እግዚአብሔር ከመይቀንኩም ከመያምሲኩም እግዚአብሔር ይመስገን ከመቀድኻ ከመይቀንኩም ከመያምሲኩም እግዚአብሔር ይመስገን። ቀን ወደይ ኩልኩም ስድራ ምልዩ ማዕረይ ከም ኩሉ ሓፍተይ እግዚአብሔር ይመስገን ከመይቀን እግዚአብሔር ይመስገን ስድራ ምልዩ ማዕረይ እግዚአብሔር ይመስገን ከመይቀን ራይ ስድራ ኣምላኽ ድሕሪ ቁሩብ ደቃይቅ ክንጅምር ኢና ራይ ስድራ ኣምላኽ ድሕሪ ቁሩብ ደቃይቅ ክንጅምር ኢና
سلام كمي ما يوعدكم ما يتصنعكم እግዚአብሔር ይመስገን። الراي ይሄደም መስገን አቦና ይኹም ይውዕልኩም مسكن يغرتا قربان مقدي ድሓን نبل دنجيل يغرتا የለን ኣብዚ አንድ መስገን አቦና ይኹም ይውዕልኩም مسكن يغرتا جمر مش ምሽቦና مع أب وولد ومنفس قدس رب أملاك وقدس السلاسي زامن وقت ما أعطن كده كسيطان وقت مزاتم يقدس بيت كريستيان تيت سمي مريم سيون العالم والعالم عالم ناكتا كجين سبها كان باركا كجين تامنك إلا كجين أسبقا كان جنك كجين كان لسنك كل ولا بيت كان كل لسان أنت وتعملك عمالك توجيها قاستم بسان قاستم لك أنت لكل زيسك إلا كجين بكم مهارنا كل سؤال كان دي بلا أنت مسلسل تصلي كما زبلوا ولا بيت كان كل لسان محرنا قرب على أملاق قرب لنا ساعات معلت تبارك لنا كل شيء جابي رملخنا عظام شدي أدم ما بارك لنا قبائنا شان قبر لنا قبائنا كل شان دسر قبر لنا رملخنا مسكن بركة عدينا قدس رنقل مريم كفلنا بملاك تحلونا نصلي صلوت ولس خد سمع قبر لنا بسماعات نبر ربنا سمكاي كدس خاصنتا نعلت مقبنا لمحبنا دولنا وتدمكم دحلقنا تنبدتنا وكفاتحنا نايكتون نقسن حاجة كبرين زال علمنا كائمة يا مريم سلام لك الله حلنا دنقليخي بسقاخون دنقليخي الكارير قلت سراوي سلام لك الله كابان السبرختي اخي فركر سوم برخي ومساخي نفت ودخي يسكرسوس من تانا محرت لمن النامي نام لك وراني يسكرسوس كان سريات قدم ساتي بس ولد لور كساتي برهان انتما بي كانت ويري كنا قران سرغو صنات ببسمكم كن فتانون صحني رسين سكلوان سمات جيو مهارنا كرسوس مر 10 تغلتين مهارنا كرسوس جيو مهارنا كرسوس جيو مهارنا كرسوس جيو مهارنا كرسوس مهارنا كرسوس جيو مهارنا كرسوس جيو مهارنا بنت اجزيتنا مريم مهارنا كرسوس مر 10 تغلتين بأنت أجزئتنا مريم كرسوس بأنت أجزئتنا مريم كرسوس بأنت أجزئتنا مريم مهرنا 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 كرسوس ذا سعزيها من قويتنا إياس كرسوس أما قبرن نفس ساعات معلتن إياه كمون حسام سالمس لزغني كمودة تاجزي عد مسب توصر ناي مسجانا صولوت سناي ነገር ዝገበረልና يغرق እግዚአብሔር ربون قويتنا أملخنا مدحنا يسكر سدنا مسكنون لنا صورنا وديناني حليونا نقريبنا تقبلنا أنت ما قبلنا نتمنى سعزا سعزي عونا بتحنا أيو الجمعة تعدس على الزيان كل زبطيوتنا بفصم سلام كحلونا كل نزح እግዚአብሔር أملخنا لمن لنا وقويتنا እግዚአብሔር كل التحزابون قويتنا أملخنا مدحنا يسكر سوس علو كل قبرين ما أنت كل قبرين أو كل قبرين مسكنك كلنا سلسور كانان زرد أخنان زحل خنان نبخاون سلز قرب كانان تقبل كانان سلز عب كانان زتنا خنان سعزا سعزي عون سلز بصح خنان مسكنك وبيت يقرب لك كم أفكر سلز نبنك كلنا كم محرت كم دللنا إذا قد السؤال الزيان كل زمان يوثنان نأخاب فراب فصم سلام كم فصم عبنا كل غنات كل مكران حبون كونو زخنا كل قبر سيطان من خرخف على السوات من لعل صلان أقويتا كبارح كم بخاون أرح أدريات سلنا يبطاون أرح مخرفة على السوات من العنصران أبويتا كبار تعمل زحشن أزلنا تمنى كبيتم كل حاجة سلان كان رجل سلطان ذهب كان نسخة خم خب كل خفاء دحنا بالحنا برنا فتناي تتونا حد ودخا قويتنا أملخنا مدحنا يسكر سات من تفقر سبيل بزجورة محرت بقرتان مسخة معرم حوم زغنا منفس كل سن مسجانا تنعتن كبرم بوزل لك على من كل سان زل علم علم امين نين الصحة مزمور حمسان حدا واملاك مسالخة محرني كبير راغ وسايد امسس كواسا يصبيك حصفني كبحاتي اتوينا تريني انا بس يفلت اللخمو حاتي كل جزب كرما ايو زربا خاص صادق فردخان صون كاتركب سانا اخاطر يبدلكو او كنت حاكي قوركو
نوبا بسات ولدكو نكاب حتى تنستني نحق أوشتغل تريليو عبو تو مهارني انت قصر سسمع الذات لاني كبرت قصعده صبني تنزغت قد كاين عصم تحقوس اسبحتان حقوسنا اسمعني قد لعب حتى يطيكولو نبزل لعب سايم دنسسو وعملاق تقول اللي بفطر لي صنع منفس كاوش تحدث كاب قد كاي دربيني قدس منفس كاونا يتقدفني حقوس مدحان كامل السلي فقالني منفس وندقفني قد خان منفسهم رمئيه حتى انا بخاهم لسيم واملاق مدحاني كعداد ما نقفني لساني سلك هقل الكتب للإياه كويتا في مسجانا فنقرس غنا فريق كفت مسوات بها بلكاني تزيكون اسم أقرب كل كانري مسوات مراري تقوني خمو مسوات أملاق سور منفسي وأملاق سورون كنت نبايت ونعوني خا نسيم تقها سنة قبر الله مكاتي أتي رسالة من ندق شو مسوات صرك بزحر مسواتي بمولو مسوات بها قبلك أيو شو عم مسوي خا أروح أقرب لك أيام هاليلويا صلاة زيد كاس كرسون قسين أملاق مسكان أقرب له حتى يعطيك حد قال لك ألمنا شو عم نسوي تعرف بقول الكريم هاليلويا صدق زيد كاس كرسون قسين عم نقي مسكان أقرب له حد قال لك ألمنا ماشي مزمور داويت ولا بزي إيكو تقبر الله يدقم اللون يوتيوب تخفيتاتك على بحدين أبتا كمبيوتر وتا لابتوب سيلفون كات في خيا همش أب سيلفون وتحي اللي خشك قبر ولا عياتني وأب متاش متخفت يا حسب أبتي على بحدين أبتا كمبيوتر وتا لابتوب سيلفون كات في خيا همش أب سيلفون أبزد اللي هو جند تخفت له وأب متاش متخفت تخفيت الله أبزد اللي هو كمبيوتر هو بالتخفت أنت أشميل زين أي الشيك الجهد زاربك هالله مقعد حاجة بلسانيها يا ده هنكت سلمه الجهد زاربك هالله مقعد حاجة بلسانيها عرفهم مع عدل دحان وين بس إننا نبصح ماشي قاعد لمه مزمور داويت مبل 230 أبونا أبي مرجيتا مزمور داويت مبل 230 حدن أدينا إلسابيت مزمور داويت مبل 230 كلتن مزمور داويت أبونا دكتور صقاب مزمور داويت مبل 230 سلستن ماما بري مزمور داويت مبل 230 أربعة ماما ملو مزمور داويت مبل 230 شوعتن ماما رزنت داويت مبل 230 سلستن ماما بري مزمور داويت مبل 230 أربعة ماما ملو داويت مبل 230 شوعتن ماما رزنت ماشي مزمور داويت مبل 230 شمونتن أبونا أبوي ملأك السلام مزمور داويت مبل 240 حدن أبونا أبوي مرجيتا مزمور داويت مبل 240 كلتن حونا دكتور صقاب مزمور داويت مبل 240 شدشتن داويت ماما بري مزمور داويت مبل 240 شوعتن ماما ملو مزمور داويت مبل 240 شمونتن ماما رزنات 240 شدشتن ماما بالري مزمور داويت مبل 240 شوعتن ماما ملو مزمور داويت مبل 240 شمونتن ماما رزنات يا كان حاول يمكن 4 شمونتن رزنا دي خالتاني هو مش
دي أقل من 4 رزمت فتن هو هللويا እግዚአብሔር ካብ ሰማያት አመስግኑ ማርያም አመስግኑ ኩልኩም መላእክቱ አመስግኑ ዘለኹም ሰራዊቱ አመስግኑ አትን ፀሓይን ወርሕን አመስግኑ አቱም ብርሃት ከዋኽብቲ አመስግኑ አቱም ናይ ሰማያት ኣብ ልዕሊ ሰማያት ዘለኹም ማያትን አመስግኑ ንሱ አዚዙ ተፈጢሮም እዮም እሞ ንስም እግዚአብሔር የመስግኑ ንዘለዓለም ዓለም አቆሞም ዘይሓልፍ ሕጊ ከዓ ሃቦም ንእግዚአብሔር ካብ ምድሪ አመስግኑ አቱም ገበላት ባሕርን መዓሙቕን ኩልኻትኩም አቱም ሓውን በረድን አሳሒታን ግመን ቃሉ እተስልጥ ቦብላን አቱም ኣኽራንን ኮራቢትን ኩልኩም ፈረይቲ ኣእዋምን ፅዕድታትን ኩልኩም ኣራዊትን ኩልኩም እንስሳ ልመም እትብሉን ነፈርቲ ኣዕዋፍን ነገስታት ምድርን ኩልኩም ኣሕዛብን መሳፍንትን ኩልኩም ፈረቲ ምድርን ኣባዝን ጎራዘትን ዓበይቲ ምስ ንኣሽቱ ስሙ ልዑል እዩ ጉርሙኡ ኣብ ልዕሊ ሰማይን ምድርን እዩ እሞ ስም እግዚአብሔር አመስግንዎ ንህዝቡ እውን ቀርኒ አልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቆርቦ ህዝቢ የመስግኖ ኣሎ ቁሩብ ዶ ልዕል ከተብለለይ የመስግንዎ ቀርኒ አልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቆርቦ ህዝቢ የመስግኖ ኣሎ ሃሌሉያ ሃሌሉያ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 2 ካብ ቁጥር 15 ክሳብ 32 እንሆ ድማ ብኢየሩሳሌም ስሞን ዝበሃል ሰብኣይ ነበረ ሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ እስራኤሉ ንጽበ ነበረ መንፈስ ቅዱስ ድማ ነበሮ ነቲ መሲሕ እግዚአብሔር ከይረአየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መጸ ወለዱ ነቲ ኢየሱስ ህፃን ከም ስርዓት ክገብርሉ ምስ ኣተው ስሞን ድማ ኣብ ኢዱ ሓቆፉ ንኣምላኹም ከም ዝናበለ ባረኾ ወጎይታይ ነቲ ንኣሕዛብ ምግላፅ ብርሃን ህዝብካ እስራኤል እውን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓንካ ዓይንተይ ካብ ራእያስ ሕጂ ከም ትሰረባኻ ባርያኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ምስ ረብኻን መንፈስ ቅዱስን ለምን ኩሉ ሰዓን ንሰግደልካ ኣሎና ኣሜን ኣዴና ኤልሳቤጥ እንሆ ኣብ ቅድሚ ትቕኑዕ ፈራዲ ክቐውም ተዳልየ ኣለኹ እንሆ ኣብ ቅድሚ እቲ ቅኑዕ ፈራዲ ክቐውም ተዳልየ ኣለኹ እቲ ኣብ መገጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ ርዕድን እንቅጥቅጥን ኣለኹ ግን ከ ነፍሰየ ገና ኣብ መሬት ነብሪ ካብ ኣለኹሲ ተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ደቃስቲ ተኪት ተንሲእኪ ናብ መድሕንኪ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ ስብሐት ለአብ ወወልድ ወመንፈስ ቅዱስ ሓደ ኣምላኽ ኣሜን ሓውና ዶክተር ጽጋብ መዋዕለ ሰብ ዘይውዳእ መዋዕል ሰብ ዘይውዳእ እዚ ዓለም እዚ ንዘላለም እንተ ዝነብር እንተዝኸውን ሲ ነፍሴ ንጹር ዝኾነ ምክንያት መሃለወክ ነይሩ ግን እቲ ጽዩፍ ዝኾነ ተግባራት ግን ሕማቕ ከይክን ኣብ ቅድሚ እቲ ሓቀኛ ምስ ዝቕላዕ ኣብ ዓራት ሓጢኣት ተሰጢሕኺ ኣብቲ ሸለንተኛን ከዳዕን ስጋ ኮይኑ እንታይ እዩ ትብዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርሕ ፍርድኻ እስንብት ዘላለማዊ ፍርድኻ እምብርካኽ በቲ መለኮታዊ ነፀብራቕ ብርሃንካ እንቅጥቀጥ ኣለኹ ኣነ ሕሱም ድንስ ኣብ ዓራተይ ደቂሰ ዘለኹ ኣብ ሂወተይ ዘይጉድል ዝኾንኩ ናይቲ ተቐባሊ ቀረፅ ኣብነት ብምውሳድ ኣብ ልበይ እናወቃዕኹ ኦ ኣምላኽ ኣነ ገበነኛ እሞ ይቕረበለለይ ይብል ኣለኹ
يزول زلفني والعالم آمين. አሜን። ማማ ብረይ ኦ ንጽሕት ድንግል እሺ ونጽሕቲ ድንግል ናብ ባርያኺ እቲ ቅልጡፍ ጽላል ረድኤትኪ ዘርግሒ ነቲ ኣብ ሕልናይ ከም ማዕበል ዝጋማጠል ክፉእ ሓሳባት ካብ የርሕቕ እዮም። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎሞ ናብ ጸሎትን ምንቓቕሕ እናበግስ እያ። ምክንያቱ ንስኺ ከኣሊትን ምሕረት እትልምን ኣላይት ኣደ ኢኺ ኣደ ምንጪ ህይወት ንጉሰይ ኣምላኸይ ጎይታ ኢየሱስ ክርስቶስ ተስፋ ኢኺ ኣሜን አሜን። ማማ ሙሉ ኦ ጎይታ በዛ ለይቲ እዚኣ ንዓሞ በዘይ ሓጢኣት ክንሓድር ሓልወና። እሺ ኦጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓለወና። ኦ ኣምላኽ ኣቦታትና ንስኻ ብሩኽ ኢኻ፣ በረኸትካ ኣብዝዩ ብዙሕ እዩ፣ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ። ኣሜን። ኦ ጎይታ ከም ተባኻ ተወኪልና እዩ ዘለና፣ ምሕረትካ ከምኡ ትኹነልና። ኣዕንቲ ኩሉ ንዓኻ ይፅበያ ኣለዋ፣ ንስኻ ከዓ ኣብ እዋኑ ምግቢ ትህቦም። ኦ ኣምላኽና መድሓኒናን ኦ ተስፋ ኩሉ ወሰናት ምድሪስ ስምዐና። ኦ ጎይታ ንስኻ ኢኻ ኣብዚ ዓለት እዚ ንዘለኣለም ተድሕነናን ትዕቁበናን። ኣሜን። ኦ ጎይታ ብሩኽ ኢኻ እሞ ፍርድኻ መሃረኒ። ኦ ጎይታ ብሩኽ ኢኻ እሞ ሓቅነትካ ረድአኒ። ኦ ጎይታ ብሩኽ ኢኻ እሞ ክብርኻ ብርሃለይ። ኦ ጎይታ ምሕረትካ ንዘለኣለም ይነብር። ኦ ጎይታ ንዓይ ንተግባር ኢድካ ካብ ወለዶ ናብ ወለዶ ቆብየይ ስለ ዝኾንካ ኣይትንፀገኒ። ኦ ጎይታይ ንዓይ በዲለ እየ እሞ መሓረንን ነፍሰይ ያድሕናን እናበልኩ ጽለ ኣለኹ። ኣሜን። ኦ ጎይታይ ናባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከዓ መሃረኒ። ንስኻ ኣምላኸይ ፈልፋሊ ሂወት ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከዓ ናብ ቅንዓት ልቢ ትምፃእ። ጸጋን በረኸትን ምስጋናን ብሓቅናትካ እዩ። ኦ ቅድሚ ዓለም ዝነበርካ ንዘለኣለም እትነብርን ዘለኻን ኣቦን ወድን መንፈስ ቅዱስን ንኣኻ ምስጋናን ውዳሴ ግርማ ይግባእ ሎሙን ኩሉ ሰዓት ንዘለኣለም ዓለም ኣሜን። ስለቓላት ትኽእሉ ምስጋና ወልዑል ጎይታ ወልዑል ጎይታ በኣኻ ምእማንን ንስምካ ምዝማርን ሰናይ እሞ ምሕረትካ ኣብ ፀፅባ ሓቅነትካ ድማ ለይቲ ለይቲ ኣዘንቱ። ኣሜን አሜን። ማማርጋለም ውዳሴ ስሉስ ቅዱስ ቃል ሕይወት የስማዕልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ቅድስቲ ድንግል ማርያም ዝተወልደ መሓረና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቡኡ ዝተቐመጠ ኣብ ሕያዋንን ምውታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ብምስጋና ንኣቦን ወድን መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ኣሜን። ኦ ስሉስ ቅዱስ መሓረና። ኦ ስሉስ ቅዱስ መሓረና። ኦ ስሉስ ቅዱስ መሓረና ኣሜን። አሜን። ኦ ጎይታ ኃጢአትና ሓደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቅረበልና፣ ኦ ጎይታ ንሕማማት ወሃብ ፀሓየሞ ምንትቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝመቱ ቦታትና ነዴታትና ንኣሕዋትና ናሓትና ከዓ ነብሶም ኣዕርፍ። ኦ ካብ ሓጢአት ንጹህ ዝኾንካ ጎይታ መሓረና። ኦ ካብ ሓጢአት ንጹህ ዝኾንካ ጎይታ ርድኣና፣ ልማንና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስና ንኣኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና፣ ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽልብ ሰማያት ትንብር ኣቦና ስምካ ይቅደስ፣ መንግስትኻ ትምጻእ፣ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን። ንዕለት መግብና ለማሃበና ንሕና ዝወደሉና በደሎም ከም ዝሓደግናሎም በደልናን ኣበሳናን ደገልና ክፉ ኣድሕነና እምበር ኣብ ፈተና ይተእትወና። መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ኦ ዝትየ ማርያም
ናይ ቅዱስ ገብርኤል መልአክ ሰላምታ ሰላም ለከለኹ ብሕልናኸ ድንግል ኢኺ ስጋኸውን ድንግል ኢኻ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለከለኹ ንስኺ ካብ ኣንስቲ ብርክቲ ኢኺ ፍረ ክርስኹም ብርኽ እዩ ኦሙልተ ጸጋ እግዚኣብሔር ምሳኺ እዩ ኦፍስቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን አሜን። መምህር ትምኒት ምስጋና ንቅድስት ድንግል ማርያም። ምስጋና ንቅድስት ድንግል ማርያም ወቅድስት ምልእቲ ጸጋ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ ምንቲ ሓጢአትና ክሓግልና ናብ ፍቁር ወድኺ ጸሎትና ዕርግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ ንሓጢአት ነፍስና ሓዲጉ ምሕረና ናብ ጎይታ ለምንልና ወቅድስት ድንግል ማርያም ወላዲት ኣምላኽ ንዘርኢ ሰብእ ምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢአት ክትግወና ለምንልና ወናይ ሓቂ ንግስቲ ድንግል ሰላም ንብለኪ ወንኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ ኦ ድንግል ብጎይታና ኢየሱስ ክርስቶስ ተኣምነት ኣማላዲት ሓጢአትና ምእንቲ ክሓድግልና ተዘከርና አሜን አሜን። ማማ ህይወት መእተወ ጸሎት ሃይማኖት። እሺ ቴንኪዩ ዲያቆን መተው ጸሎት ሃይማኖት ኦ ኣደ ሓቀኛ ብርሃን ንኽብረኪ ኦ ቅድስቲ ድንግል ወላዲት ኣምላኽ መድሓኒና ዓለም ስለ ዝወለድክልናን መጺኡ ከዓ ንነብስና ስለ ዘድሓነና ነመስግነኪ ኦ ጎይታናን ንጉስናን መድሃኒናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት መገሶም ንሰማዕታት ኣኽሊሎም ንጻድቓን ዕልልቶኦም ንቤተ ክርስቲያን ጽንዓት ንሓጣኣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ንኽብሮን ኦ ጌታ መሐረና ኦ ጌታ መሐረና ኦ ጌታ ባርኸና አሜን አሜን። አቦይ መርጌታ ናይ ሃይማኖት ጸሎት። ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጠረ ምስ ኩሉ ብዝኾነ ወልዲ ኣብ ዋሕድ ንኣምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ግን ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ ሰብ ኮይኑ ድማ ኣብ ዘበን ጴንጤናዊ ጲላጦስ ምእንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍቲ ከም ተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንስአ ብክብሪ ናብ ሰማያት ዓረገ ኣብ የማን ኣቦኡ ተቐመጠ ከም ብሓድሽ ንህያዋንን ንሙታንን ክፈርድ ብክብሪ ክመጽእ እዩ ንመንግስቲ እውን መወዳእታ የብሉን ጎይታን መሕወይን ብዝኾነ ካብ ኣብ ዝሰረጸ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን ብነቢያት ዝተዛረበ እዩ ልዕሊ ኩሉ ናይ ሃይማኖት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን ንሕድገት ሓጢአት ብሓንቲ ጥምቀት ንኣምን ትንሣኤ ሙታንን ንዘለዓለም ዓለም ዝመጽእ ህይወት ተስፋ ንገብር አሜን። ኦ ጎይታ ጸሎትና ሰሚዕኻ ኃጢአትና ክደገልና ክርያላይሶን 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 ክርያላይሶን
Chiralayson, chiralayson, chiralayson. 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 Chiralayson, chiralayson. Chiralayson, chiralayson. ማማረዘነት ቅዱስ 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 እግዚአብሔር ቤተ ሰራዊት ሰማይ ምድርን ክብርኻን ብልግስናኻን ሙልዓትን ንኩሉ ትመልኽ እግዚአብሔር ኣቦ መሓረና ጌታ ሰራዊት ኣምላኽ ሓይልታት ምሳና ኩን ምክንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን ኣምላኽ ኣባና ሕደር ንበደልና ይቕሬታን ምሕረትን ግበረልና እቲ ብድሌትናን ብዘይድሌትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ጉሁድን ዝኾነ ሓጢኣትና ምእንቲ እቲ ኣብ ልዕልና ዝስመ ቅዱስ ስምካ ኢልካ ጌታ ይቕረብ ኣለና ጌታ ከም ምሕረትካ ዳ እምበር ከም ተግባርና ይኹን በከመ ምሕረትከ አምላክነ ወአኮበከ ማዕበሳነ በከመ ምሕረትከ አምላክነ ወአኮበከ ማዕበሳነ በከመ ምሕረትከ አምላክነ ወአኮበከ ማዕበሳነ ጎይታ ብቕዓት ግበረና ምስጋና ከምዚ ኢልና ክንፅልይ ብሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ንሓነ ዝበደሉና በደሎም ከም ዝሓደግናሎም በደልና ናወሰና እንደገና ኣብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትህን ሓይሊ ክብርን ዘለዓለም ናትካ ኢማ ኣሜን ወዝት የማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክሉ ሕልናኸ ድንግል ኢኺ ብስጋኹን ድንግል ኢኺ እግዚአብሔር ፀባዖት ጎይታ ሰራዊት ሰላም ለክሉ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ርኺቡ ምልዕተ ጸጋ እግዚአብሔር ምሳኺ እዩ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ መንታና ምሕረት ለምንልና ኣሜን ናይ ንስሓ ጸሎት ጎይታ ኣብዛ መዓልቲ እዚ ኣብ ቅድሚኻ ብተግባርኩም ብቓል ብሓሳብኩም ብኩሉ ህዋሳትና ዝሓጣናዮ ንስኻ ርሕሩሕን መፍቅሒ ሰብን ስለ ዝኾንካ ምእንቲ ትቅዱስ ስምካ ኢልካ ተዕርቐና ንክደቀልና وأملاك سلام كن حاضر سلامات ليتا بنا أبزانا يدك أسكزينا خاب كل تشنكتنا صاقبرنا كاب كل خفاتن كاب كل فتنا سلام كحلونا فأنا سلام ملعك على أخلنا صاقام بريرا أنت مفكر سبزغنا حد ودخا ويتنان أملاكنا مدحنا يسوع كريستوس يتبون مسؤون كبرون وداسين قرمان زلكا معريخا مزغنا وايبوت منفس قدسن مسقانا يقبعك حج النزال عالم أمين حنا وسوكف سعد زلة صلوت وقويتا محرنا محرتك ونبزحلنا وامنو سوكف ساعتين جزين اب سماينا مدرين بخبر السجل كا كريستوس من املخنا وعلنا ويتعقس مزمرتن سنات ما الاخر روحن نتمعنا قدام يوم حاتتنيا تتمحر نحاتب الساعات من يشبه وقت كنبرن برمتو زي تدلي من تسفين دلت تسفى سمايات كرهبو كلنا بدحنا تتقدم وقيت ابزا ساعتي انا بكل ساعات دمانا نتقبل وتنا كان علنا تزازات كان نقبر مرحنا منفسنا قدس سقانا حساباتنا ننصح تمنيتنا ونسمر حمامنا فوس حاتياتنا حدقلنا كاب كله حزن سكيات بردعنا بلونا مكنا كاب قدسان ملاك حلونا ناودت امنت كان مرحمنتي نابت زي مرمرن زي وشان فتات كان بس حد لنا نسخان زل العالم بروحك امين وقويتا بقعات كبرنا مسكانا خمزيلنا خنصلي اب سمايات تنبر ابونا سمكاي كدس منقص خاتمسا وغير كان تاب سمايكم دمام دريكم علت مقبنا لما هبنا نحن زبدلنا بدلهم كم زحدقنا لهم بدلنا نحسنا دقلنا كفاد احنا نمبر فتنا يتتونا نقسن حيدن كبر نزل علمنات كايما امين وزت يا مريم بناي قدس جبريل ملا سلام تا سلام لك الله لنا غدن قليخي بسقاخون دن قليخي
እግዚአብሔር ጽባት ቆይታ ሰራዊት ሰላም ለክለሁ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ መልእተ ፀጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ኣሰረየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና እግዚአብሔር ይቀበሎ ብሰማይ ይዕረግ አሜን። ስለዝነበረና ናይ ጸሎት ጊዜ ንእግዚአብሔር አምላኽና ክብርን ምስጋናን ይብጽሓዮ። ካብዚ ብምቕጻል ከም ፍቃድ እግዚአብሔር ከምቲ ልሙድ ንሎሚ መቐጸልታ ሃይማኖት አበው ምዕራፍ 59 ካብ ቁጽሪ 47 ጀሚርና ከነንብብ ኢና። እግዚአብሔር ኣብ ማእከልና ተረኺቡ ይምሃረናን ይምርሐናን። هراي أب قطري 47 حانت نباب اللاتنا حاونا دكتور تسقاب تنبيت هسكيل معراف 37 كاب قطر حادة كساب قطري 16 نباب قطر 47 أتم عياشو تسفى مدحنا أستوعلو مو كاب كحدتكم تملسو ጎይታና ባዕሉ ተንስኡ ኢሉ ብቃሉ ከምዘይ አዘዘ አስተውዕሉ ነቲ ነቢ ክንበምስ አዘዞ ግና ትንሳኤ ሙታን ምእንቲ ከፍልጡና ሽዑ በታ ሰዓት እቲኣ እቶም ሬሳታት ተንስኡ ነዞም ዝተንስኡ ከዓ ዳግም ክሳዕ ዝትንስኡ ክሞቱ ኣለዎም። ስኬል 37 ኢድ እግዚአብሔር ኣብ ሕዝቅኤል 37 ካብ ቁጽሪ 1 ስጋብ 16 ኢድ እግዚአብሔር ኣብ ልዕለይ ነበረት እግዚአብሔር ከዓ በመንፈስ ኣውፅኣኒ ኣብ ማእኸል እታ ጎልጎል ድማ ኣንበረኒ ንሳውን ዓጽምቲ መሊእዎ ነበረ ኣብ ጥቕኦም ብዙርኦም ኣሕለፉኒ እንሆ ከዓ ኣብቲ ዝባን ጎልጎል ኣዝዩ ብዙሕ ነበረ እንሆውን ኣዝዩ ንቁጽ ነበረ ንሱ ከዓ ኣታ ወዲ ሰብ እቲ ኣጽምቲ እዚስ ኣዩ ህያው ዶ ኣይክኸውን እዩ በለኒ ኣነ ደሞ እግዚአብሔር ኣምላኽ ንስኻ ትፈልጥ ኢለ መለስኩ ንሱ ከዓ ኣብ ልዕሊ እዚ ኣጽምቲ እዚ ተነበ ኣቱም ንቁጻት ኣጽምቲ ቃል እግዚአብሔር ስምዑ ልካውን ነገሮም በለኒ እግዚአብሔር ኣምላኽ ኣጽምቲ እዚ ከምዚ ይብል ኣሎ እንሆ ኣነስ ትንፋስ ከእትወልኩም እየ ንስኻትኩም ከዓ ህያዋን ክትኮኑ ኢኹም ጅማቱን ከንብረልኩም ስጋ ከንብረልኩም እየ ብቆርበት ክኸድነኩም እየ ትንፋስ ከእትወልኩም እየ ህያዋን ከዓ ክትኮኑ ኢኹም ኣነ እግዚአብሔር ምዃነይ ድማ ክትፈልጡ ኢኹም ከምቲ እተኣዘዝኩ ተነበኹ ክነብብ ከለኹ ድማ ደሃይ ኮነ እንሆ ከዓ ፍንሕንሕ ኮነ እቲ ኣጽምቱን ኣብ ኣጽሙ ተቀራረበ እንሆ ከዓ ጅማውቱን ስጋ ዝወጾም ቆርበት ድማ ክኸድኖም በኣኹ ትንፋስ ግና ኣይነበሮምን ሽዑ ንሱ ኣታ ወዲ ሰብ ተነበየ ትንፋስ ተነበየሉ ንንፋስ ከዓ እግዚአብሔር ኣምላኽ ኣታ ትንፋስ እዞም ቅቱላት ህያዋን ክኾኑስ ካብቶም 4 ንፋስ ንዓ እሞ ኣብኦም ንፈስ ይብል ኣሎ ኢልካ ንገርዎ በለኒ ኣነኻ ከምቲ ዝኣዘዘኒ ተነበኹ ትንፋስ ድማ ኣተዎም ህያዋን ኮኑ በእጋሮም ከዓ ቆሙ ኣዝዩ ዓብይ ጭፍራ ነበሩ ሽዑ ንሱ በለኒ ኣታ ወዲ ሰብ እቲ እዚ ኣጽምቲ እዚ ኩላ ቤት እስራኤል እዮም እንሆ ንሳቶም ኣጽምቶም ነቐጸ ትንፋስናት ተቐብጸ ንሕና ጠፋእና ኢና ይብሉ ኣለዉ ስለዚ ተነበ እግዚአብሔር ኣምላኽ ከም
كمزي بالعلو الكون نقرم إنه أنا مقابراتكم كخفت أتم هزبي كم مقابراتكم دما كوتاكم نتا ناب حاجة إسرائيل كأتوكم إيه أتم هزبي مقابراتكم مس كفتكم كم مقابراتكم كأمس وصاهم أنا እግዚአብሔር مخاني كتولد يخون منفسيك حضركم إيه هيوان كأختكم إخون ناب هاجركم ድማ ከንብረኩም እየ እሞ ኣነ እግዚኣብሔር ከም ዝተዘረብኩን ከም ዝገበርክዎን ክትፈልጡ ኢኹም ይብል እግዚኣብሔር። ከምዚ ይብል ቃል እግዚኣብሔር ከዓ መፀኒ ኣታ ወዲ ሰብ ሓደ ዕንጨይቲ ውሰድ እሞ ንይሁዳን ደቂ እስራኤል ብፆቱን ኢልካ ፀሓፈሉ ድሕሪ እውን ካልእ ዕንፀይቲ ውሰድ እሞ ንዮሴፍ ዕጨይቲ ኤፍሬምን ኩላ ቤት እስራኤል ብፆቱን ኢልካ ፀሓፈሉ። ካልኦ ተስማዕልና ቀፂልና ኣብ ቁጥሪ 48 ሓንቲ ንባብ ኣላትና ሓውና ዳዊት ገብረ ሚካኤል እንኳዕ ብሰላም መፅኻ። ወንጌል ዮሃንስ ምዕራፍ 5 ካብ ቁጥሪ 28 ክሳብ ቁጥሪ 30 ከተንብበልና ኢኻ። ንባብ ቁጥሪ 48 ኣብ መዓልቲ ትንሣኤ ግና ጎይታና ተንስእ ምስ በለ ክትንስኡ እዮም፣ ከቶ ግና ኣይክሞቱን እዮም። ከምቲ ኣብ ቅዱስ ወንጌል ዝተባህለ ቃል እግዚኣብሔር ኣይልወጥን እሞ ኩሎም እቶም ኣብ መቃብር ዘለዉ ቃሉ ዝሰምዑሉ ግዜ ክበፅሕ እዩ። እቶም ሰናይ ዝገበሩ ናብ ናይ ህይወት ትንሣኤ፣ እቶም ክፉእ ዝገበሩ ድማ ናብ ናይ ፍርዲ ትንሣኤ ክትንስኡ እዮም። ወንጌል ዮሃንስ ምዕራፍ 5 ካብ 28 ክሳብ 30 ሓውና ዳዊት ገብረ ሚካኤል ናባኸያ شسمع له هو ماشي بسمع بقوله بس قدوس هذا بعد وإنجيل يوحنس معرف حمشته كاب قصة 28 كتاب 30 أما قبر زلو كلاتهم دمت السمع على ساعات كتمسيا سنة زجبرنا تنسى هوت وكوي زجبر خانا تنسى فرجه وصيامه بزي يتدنقو عليه تسمع لنا الشيء كتسيلنا دلنا نباب أب قطر 5 ماما بري وانجيل ماتيوس معرف 27 كاب 52 كساب 54 نباب قطري 4 من تزغى ويتانا بسجا متى نسبات أتنسى نبعلو دما بموات السجا من تختنسى فاتي موتى مستنسى دما كتو أي موتني ويتانا بدحر تنسى أي تزاربن داقيم كسعز متى كابسب نحاد قوا تنس وطا أي بلن نخلهم دما بتحاد خوينهم زي تنسو لا معالتي موتات كتنسو يوم بلوم أستوعل بدحر تنسى كاب كلهم اتهم زموتو نحاد قوا أي تنسأن كاب موت قدم متنسو جنا كاب توم قدم زموتو كاب سجا قدوسان بزحات أتنسأ نبزحات دما ترأيو إزي آتوم كمتي أب قدس وانجيل زتتصحفة نابتا قدس تهاجر آتو እሺ ማቴዎስ 27 52 ስጋ 54 መቃብራት ተኸፍቱ ብዙሓት ደቂሶም ዝነበሩ ስጋ ቅዱሳን ተንስኡ ድሕሪ ትንሳኤኡ ካብ መቃብሮም ወፂኦም ናብታ ቅድስቲ ከተማ ኣተው ንብዙሓት ከዓ ተራእዩ እቲ ሓለፋ ሚእቲ እቶም ንምሕላው ኢየሱስ ምስኡ ዝነበሩ ከዓ ንምንቅጥቃጥ ምድርን እቲ ዝኾነ ነገርን ምስ ረኣዩ እዚ ብሓቂ ወዲ ኣምላኽ ነይሩ ኢሎም ኣዝዮም ፈርሁ። አሜን አሜን። እሺ ቀፂሉ ደሎ ንባብና ኣብ ቁጥሪ 15 ማማሙሉ ወንጌል ማርቆስ ምዕራፍ 38 ምዕራፍ 5 ይቕሬታ ምዕራፍ 5 ካብ 38 ክሳብ 43
ማማረ ዘነት ወንጌል ማቴዎስ ምዕራፍ 8 ቁጥሪ 14 ነባብ ቁጥሪ 51 ካብ ስጋ ቅዱሳን ብክፋል ተንስኡ ኣይበለን እንታይ ደኣ ስጋ ቅዱሳን ተንስኡ እሞ ንብዙሓት ተራእዩ እዩ ዝበለ ስጋ ካልኦት ኣይኮኑን ዝተንስኡ እንታይ ደኣ እቶም ካብ ነዊሕ ዘመን ዝሞቱ እዮም ዝተንስኡ ኣዝማዶም እውን ፈለጥዎም እግዚአብሔር በዚ ነገር እዚ ብኡ ከም ዝከኣል ነዘን ኣደነቕቲ ተኣምራት እዚአን ከርኢ ፍቓዱ ኮነ ናብቲ እቲ ጓሉ ዝሞተቶ እንዳ መራሕ ቤት ጸሎት ኣይሁድ ምስ ከደ ድማ ጓለይ ተንስኢ በላ ሽዑ እቲ ደኺሙ ዝነበረ ኣካላት ጸኒዑ ተንስአት ከምኡ እውን እታ ኣብ ዓራት ደቂሳ ዝነበረት ተንስአት ወንጌል ማርቆስ ምዕራፍ 5 ካብ 38 ክሳብ 43 ናብ ገዛ እቲ መራሕ ቤት ጸሎት ከኣተወ ጫውጫው ዝብሉን ዝበኺዩን ብዙሕ ዋይ ዋይ ዝብሉን ረአየ ኣትዩ እዛ ቆልዓ ደቂሳ ኣላ እምበር ኣይሞተትን ስለምንታይ ከጫውጫው ትብሉን ትበኺዩን ኣለኹም በሎም ሰዓቕዎ ድማ ንሱ ግን ንኩሎም ኣውፂኡ ኣቦ እታ ቆልዓን ኣዲኣን እቶም ምስኡ ዘለውን ሒዙ ናብታ እታ ቆልዓ ዘላቶ ኣተወ ኢድ እታ ቆልዓ ሒዙ ከዓ ጣሊታ ቁሚ በላ ትርጓሜኡ እታ ኣጓል ተንሲኣ ኣብ እብለካ ኣለኹ እዩ እቲ ጓል ተንስኢ እብለካ ኣለኹም እዩ እታ ጓል ድማ ብኡ ተንስአት 12 ዓመት ገይራ ነበረት እሞ ተዛወረት ሽዑ ዓብዪ ምግራም ተገረሙ ነዚ ሓደ እኳ ከይፈልጦ ኣሕሚሙ ኣዘዞም ዝብላዕ ከኣሃብዋ ነገሮ ቅሬታ ወዲአ ካልኦት ተስማዕልና ወንጌል ማቴዎስ ምዕራፍ 8 ቁጥሪ 4 14 ኢየሱስ ናብ ቤት ጴጥሮስ ምስ ኣተወ ንሓማት ጴጥሮስ ብዓሶ ተታሒዛ ደቂሳ ረኣያ ቀጽሊ ኢዳ ተንከያ ዓሳኣ እውን ሓደጋ ተንሲኣ ከዓ ኣገልገለት ኣሜን ኣብ ቁጥሪ 53 ዘላ ንባብና ማማይ ይርጋለም ወንጌል ሉቃስ ምዕራፍ 7 ካብ 12 ክሳብ 16 ከተንብብልና ኢኺ ሓውና ዲያቆን ዳዊት ይቕሬታ እታ ሽም ስለ ዝረኣኽዋ ሓውና ዳዊት ጥራይ ኢለ ሓውና ዲያቆን ዳዊት ምዃኑ ሓበሬታ መፅያትን እሞ ሶሪ ሓውና ዲያቆን ዳዊት እንኳ ሰላም መፅኻ ብድጋሜ ንባብ ቁጥሪ 53 ነቲ በዓል ናይን ወድታ መበለት እውን ክቐብርዎ ብዓራት ፀይሮም ከውፅዎ ከለዉ ደው ኣቢሉ ነቲ ዓራት ምስ ዳህሰሶ ኣተንስኦ ምስ ተዛረቦ ከዓ እቲ ጎበዝ ንበይኑ ተንስአ ቃል ህይወት የስማዕልና ወንጌል ሉቃስ ምዕራፍ 7 ካብ 12 እስካብ 16 ከም ፍቃድ ጎይታ ናብ ኣፍ ደገ እታ ከተማ ምስ ቀረቡ እነሆ ምውት ተፀይሩ ወፀ ንሱ ነድዩ ሓደ ወዳ ነበረ ንሳ ከዓ መበለት እያ ብዙሓት ደቂ እታ ከተማ ከዓ ምስኣ ነበሩ ጎይታ ምስ ረኣየ ደንገፀላ እሞ ኣይትከይበላ ቀሪቡ ነዛ ቃሬዛ ተንኪዩ እቶም ፀወርቲ እውን ደው በሉ ንሱ ከዓ እታ ጎበዝ ትንስእ እብለካ ኣለኹ በሉ እቲ ምውት ተንስአ ተቐመጠ ምዝራብ እውን ጀመረ ነዲኡ ድማ ሃባ ንኩሎም ፍርሓት ሓዞም ዓብይ ነቢ ተንስኢልና ኣምላኽ ንህዝቡ በፅሐ እናበሉ ከዓ ንኣምላኽ ኣመስገንዎ ኣሜን ኣሜን ሃራይ ቀፂላ ኣብ ቁጥሪ 54 ዘላ ንባብና መምህር ትምኒት ወንጌል ዮሃንስ ምዕራፍ 11
ካብ 1 ክሳብ 45 ንባብ ቁጥሪ 54 እቲ ካብዚ ብዝበለፀን ዝዓሞቐን ንልቢ ሰብ ዘስደመመን ዝረቐቐን ነገርሲ እዚ እዩ ንኣልኣዛር ምስ ሞተ 4 መዓልቲ ኮይንዎ ነበረ መቃብሩ ኣይዳህሰሰን ተንስእ እውን ኣይበሎን እንታይ ደኣ ብቃል ዓው ኢሉ ኣልኣዛር ንዓ ካብ መቃብር ናብ ደገ ውፃእ በለ ሽዑ ድማ ቀልጢፉ ተንስአ ካብ መቃብር ከዓ ንደገ ወፀ እግዚአብሔር ቅዱስ ቃል ተስፋ ትንሣኤ ከፍልጠና ነዚ ገበረ ትምህርቲ ምኒት እሺ ወንጌል ዮሐንስ ምዕራፍ 11 ካብ ቁጥሪ 1 ክሳብ 45 ኣልዓዛር ከም ያዕቆብ ከም ብባዲሉ ያዕቆብ ሓወት ተሎ ጽቡቅ በስመ አብ ወወልድ ወመንፈስ ቅዱስ አሐዱ አምላክ ወንጌል ዮሐንስ ምዕራፍ 11 ካብ 1 ክሳብ 45 ኣልዓዛር ከም ዝሞተ ኣብ ቢታንያ ኣብታ ዓዲ ማርያምን ማርታ ሓፍታን ኣልዓዛር ዝስሙ ሕሙም ሰብኣይ ነበረ ማርያም እታን ጎይታ ቅዱይ ቅብኢ ዝለኸየቶ ብፀጉሪ ርእሳ እውን ኣእጋሩ ዝደረዘቶ እያ እቲ ሕሙም እውን ኣልዓዛር ሓዋ እዩ ስለዚ እተን ኣሓቱ ጎይታይ እቲ ተፍቅሮስ እንሆ ሓሚሙ ኣሎ ኢለን ናብ ኢየሱስ ላኻል ኢየሱስ እዚ ሰሚዑ እዚ ሕማም እዚ ወዲ ኣምላኽ ብኡ ምእንቲ ክኸብር ንክብሪ ኣምላኽ እዩ እምበር ንሞት ኣይኮነን በለ ኢየሱስ ንማርታን ንሓፍታን ንኣልዓዛር የፍቅሮም ነበረ ምሕማሙ ምስ ሰምዐ ኣብታ ዘለዋ ስፍራ 2 መዓልቲ ወዓለ ድሕሪዚ ንደቂ መዛሙርቱ ደጊም ንዑናይ ናብ ምድሪ ይሁዳ ነኺድ በሎም ደቂ መዛሙርቱ ከዓ መምህር ብኣምሆ ኣይሁድ ብዳርባ እምኒ ክቐትሉኻ ይደልዩ ነይሮም እሲ መሊስካ ዶ ናብኡ ክትኸይድ በልዎ ኢየሱስ ከዓ መለሰ መዓልትስ 12 ሰዓት ዘይኮነትን እቲ ብመዓልቲ ዝኸይድ ብርሃን ዝዓለም እዚኣ ዝርኢ ስለ ዝኾነ ኣይዕንቀፍን እቲ ብለይቲ ዝኸይድ ግና ብርሃን ስለ ዘይብሉ ይዕንቀፍ እዩ እዚ ተዛረበ ድሕሪዚ ድማ ኣልዓዛር ፈታዊና ደቂሱ ኣሎ ኣነ ግና ካብ ድቃሱ ምእንቲ ከተንስኦ ክኸይድ እየ በሎም ሽዑ ደቂ መዛሙርቱ ጎይታይ ደቂሱ እንተኮይኑስ ክጥዕ እዩ በልዎ ኢየሱስ ብዛዕባ ሞቱ እዩ ተዛረበ ንኣታቶም ግና ብዛዕባ ናይ ተኻስ ድቃስ እተዛረበ መሰሎም ሽዑ ኢየሱስ ብግህዶ በሎም ኣልዓዛር ሞይቱ ኣነ ኣብኡ ብዘይ ምንባረይ ምእንቲ ክትኣምኑስ ብዛዕባኹም እሕጎስ ኣለኹ ግናኸ ንዑናይ ናብኡ ንኺድ ስለዚ እቲ ድዲሞስ ዝብልዎ ቶማስ ነቶም ብፆቱ ደቂ መዛሙርቱ ንሕና እውን ከምስኡ ክንመውት ንኺድ በሎም ሽዑ ኢየሱስ ምስ መፀ ኣብ መቃብር 4 መዓልቲ ገይሩ ረኸቦ ምቕራብ ቢታንያን ኢየሩሳሌም ኣስታት 15 ስታድዮስ ኣቢሉ እዩ ካብ ኣይሁድ ድማ ብዙሓት ብዛዕባ ሓወን ከፀናንዕወን ናብ ማርያምን ማርታን መፂኦም ነበሩ ማርታ ምምፃእ ኢየሱስ ሰሚዓ ክትቅበሎ ወፀት ማርያም ግና ኣብ ቤት ተቐሚጣ ነበረት ሽዑ ማርታ ንኢየሱስ ጎይታይ ኣብዚ እንተትነብርሲ ግዲ ሓውያይ ምሞተን ነይሩ ግናኸ ሕጂ እውን ካብ ኣምላኽ ዝለመንካዮ ዘበለ ኣምላኽ ከም ዝህበካ እፈልጥ ኣለኹ በለቶ ኢየሱስ ድማ ሓውኪ ክትንስእ እዩ በላ ማርታ ድማ በታ ዳሕረወይቲ መዓልቲ ብትንሳኤ ከም ዝትንስእ ዝፈልጥ ኣለኹ በለቶ ኢየሱስ ከዓ በላ ትንሳኤን ህይወትን ኣነ እየ እቲ ብኣይ ዝኣምን እንተሞተ እኳ ብሂወት ክነብር እዩ ነፍሲ ወከፍ ብሂወት ዘሎ እሞ ብኣይ ዝኣምን ከዓ ንዘላለም ኣይክመውትን እዩ እዚ ዶ ተኣምኒ ኢኺ ንሳ እወ ጎይታይ ንስኻ እቲ ናብ ዓለም ዝመፅእ ክርስቶስ ወዲ ኣምላኽ ምዃንካ ኣሚነ ኣለኹ በለቶ እዚ ኢላ ኸደት ንማርያም ሓፍታ ድማ ሰላሕ ኢላ መምህር መፂኡ ይፅዋዓካ ኣሎ ኢላ ፀዋዕታ
ንሳ እዚ ምስ ሰምዐት ቀልጢፋ ተንስአት ናብኡ እውን ከደት። ኢየሱስ ኣብታ ተቐበለቶ ስፍራ ጸንሐ እምበር ናብ ዓዲ ኣይኣተወን ነበረ። እቶም ከጸናንዕዋ ምስኣ ኣብ ቤት ዘለዉ ኣይሁድ ግና ማርያም ቀልጢፋ ብድድ ምባላን ምውፃን ርእዮም ናብ መቃብር ከይዳ ኣብኡ ክትበኪ እያ ኢሎም ሰዓብዋ። ማርያም ናብታ ኢየሱስ ዘለዋ ስፍራ መፂኣ ምስ ረኣየቶ ኣብ እግሩ ተደፊኣ ጎይታይ ኣብዚ እንተትነብርሲ ግዲ ሓውያይ ምሞተን ነይሩ በለቶ። ሽዑ ኢየሱስ ንሳ ክትበኪ ከላ እቶም ምስኣ ዝመፁ ኣይሁድ እውን ክበኽዩ ከለዉ ርእዩ ብመንፈሱ ተኪዱ እናሕነቕነቐ ኣበይ ኣንቢርኩምዎ በለ። ንሳቶም ጎይታይ ንዓሞ ረአ በልዎ። ኢየሱስ ነብዐ። ስለዚ ኣይሁድ እስኪ ረኣዩ ክንደይ የፍቅሮ ነይሩ በሉ። ገሊኦም ግና እዚኣ ዓይንትቲ ዕውር ዝኸፈተስ ነዚ እውን ከም ዘይመውት ክገብሮ ድኾን ኣይምኽኣለን በሉ። ሽዑ ኢየሱስ ከም ብሓድሽ ብልቡ ተከዘ፣ ናብቲ መቃብር እውን መፀ። እዚ ግና ብእምኒ ተዓጽወ በዓቲ እዩ። ኢየሱስ ነዚ እምኒ ኣልዕልዎ በሎም። ማርታ ሓብቲ እቲ ምዉት ከዓ ጎይታይ ራብዕቲ ገይሩ እዩ እሞ ፈጺሙ ጨኒኡ እዩ በለቶ። ኢየሱስ እንተተኣምንስ ክብሪ ኣምላኽ ምርኣኺ ዶ ኣይበልኩኽን በላ። ድሕሪ እዚ ነቲ እምኒ ኣልዓልዎ። ኢየሱስ ከዓ ዓይንቲ ንላዕሊ ቋሕ ኣቢሉ ኣቦ ስለ ዝሰማዕካኒ ኣመስግነካ ኣለኹ። እዞም ደው ኢሎም ዘለዉ ህዝቢ ንስኻ ከም ዝለኣኽካኒ ምእንቲ ከኣምኑ ዳእየ እዚ ዝበልኩ እምበር ኣነስ ኩሉ ሳዕ ከም ትሰምዓኒ ንፈልጥ ኣለኹ። እዚ ምስ በለ ኣልዓዛር ንዓ ናብ ወፃኢ ውፃእ ኢሉ ብዓብዪ ድምፂ ጨደረ። እቲ ሞት ብግንዙ ኣእዳውን ኣእጋሩን ብእስሩ ገጹ እውን ብመዓረምያ ተጎንጒኑ ከሎ ወፀ። ኢየሱስ ድማ ፍትሕዎ እሞ ይኸይድ ሕደግዎ በሎም። ሽዑ ካብ ኣይሁድ ብዙሓት ናብ ማርያም ዝመፁ ነቲ ንሱ ዝገበሮ ርእዮም ብእኡ ኣመኑ። ቃለ ሕይወት የስምዓልና ይቐኒለይ ዲያቆን። አሜን። ቃለ ሕይወት የስምዓልና። እሺ ቀፂሉ ዘሎ ንባብና ክሳብ መወዳእታ ምዕራፍ ናይዛ ሒዝናያ ዘለና ምዕራፍ 59 ቁፅሪ 6 ውድእ ንባብ ጥቕሲ የብልናን። ሃይማኖት ኣበው 59 ካብ 55 ክሳብ 60 ከንብብ እየ። እምበኣርከስ ክትሰምዕ እንተደሊኻ ካብ ኩሎም ቅዱሳት መፅሓፍቲ ስማዕ። ንዓና ግና ካብዚ ንላዕሊ ልብና ኣይፈቕደልናን እዩ። ምድሓና ሓቂ ከም ዝኾነ ፈሊጠ ብዛዕባ ዕብየት ስፍሓቱ ዘረባይ ደው ከብል እየ። ብእኡ በዚ ንኩሉ ዘሎ ዝነብር ፍጹም ተስፋ መሃረና። እቶም ዘይኣመንቲ ነዚ ኣይኣምኑን እዮም። እቶም ሃይማኖቶም ዝጠፍአ ኣይቅበልዎን። እቶም ፈተቱ ውዳሴ ከንቱ እውን ይጠቃቀስሉ ደኣ። እግዚአብሔር ኣብን ሓደ ወዱ ኢየሱስ ክርስቶስን ቅዱስ መንፈሱ ጰራቅሊጦስን ኣብ ልብቶም ልቦም ዝጸልመተ ንእምነት ቅድስ ስላሴ ምእንቲ ክበርህ ተስፋ ምድሓና ንምርዳእን ንሳውን ተስፋ ሓድነት ትንሣኤ ምእንቲ ከኣምኑ ምሕረቶም ይልኣኹ። እቶም በዚ ዘይኣምኑ ግና ብምኽንያት ክሕደቶም መንፈስ ቅዱስ ካብኣቶም ዝረሓቐ ኣረማውያን እዮም። በቶም ኣቐዲምና ብምስክርነት ቅዱሳት መጻሕፍትን ብሓቅን ዝተዛረብናዮም ይሕፈሩ። ብፍላይ ድማ ኣቱም እግዚኣብሔር ዝሓደረኩም ደቂ ቅድስቲ ቤተ ክርስቲያን ኣብ ቅንዕቲ እምነት ጽንዑ። ንመንፈስ ቅዱስ እንተ ደኣ ተቐቢልክምዎ ሃይማኖት ክትመሃሩ ኢኹም። ቃል ወንጌል ንምምሃር ከዓ ኣፍኩም ክትከፍቱ ብቑዓት ክትኮኑ ኢኹም። በቀዳምነት ከዓ ናይቲ ዓብይ ጓሳ መድሕን ነፍሳትና ጎይታና ኢየሱስ ክርስቶስ ደቂ መዛሙርቱ ክትኮኑ ብቑዓት ኮንኩም። ንዕኡ ምስ ለዋህ ኣቦኡን ምስ መንፈስ ቅዱስን ምስጋና ይኹን ሎምን ኩሉ ሳዕን ንዘለዓለም ዓለም ኣሜን። እሺ ክብርን እግዚኣብሔር ንሎሚ ከም ፍቃድ ኣምላኽ ንባብ ሃይማኖት ኣበው ኣብ ዝጠጠው ከነብል ኢና። ሎሚ ሃይማኖት ኣበው ምዕራፍ 59
كاب قطري 47 كساب قطر 6 أنبيبنا معرف 59 ودينا لنا كان فقاد أملاخ عبد المتس مدبنا معرف 6 قطر 1 كفل 1 قطر 1 خنجمرينا نلوم بزخ أخلنا كاب زب مقتصال كم تلمود كاب قبائي مزمور كهلوانايو مزمور كاب قبائي نتدالكم تهليكم الشي ما معملو يتكحفا بالكلخي ካልኦት ዘሚራን ዘይፈልጣት الشي كبري هابكي زميروم زي فلطون تهاليهم نعم قدامنات كهب تبلا لامو زميركم ديت فلطون تهاليهم نعاكم قدامنات الشي زغونا سبيلن ما معملو ناباخي ናይ ዕረፍቲ ወደብ ትብል መዝሙር ክዝመር እየ ጎረረይ ግን ክብርና ኣምላኽ ብርኪ ኩሉ ፍጥረት ይሰግድ ንዓኻ ልቢ ኩሉ ፍጡር ይውከል ናባኻ ናይ ዕረፍቲ ወደብ የሱስ ንስኻ ኢኻ ትብል መዝሙር ኣምላኽ ይሓግዘኒ ጎረረይ ሒዝና ኣሎ ብርኪ ኩሉ ፍጥረት ይሰግድ ንዓኻ ልቢ ኩሉ ፍጡር ይውከል ናባኻ ናይ ዕረፍቲ ወደብ የሱስ ንስኻ ኢኻ ናይ ዕረፍቲ ወደብ የሱስ ንስኻ ኢኻ ንስኻ ናይ ዓለም ብርሃን ኢየሱስ በይንኻ ኣልፋን ኦሜጋን ኢየሱስ ንስኻ ሊቀ ካህናት ኢየሱስ በይንኻ እንጀራ ህይወት ኢየሱስ ክብሪ ይኹን ንስምካ ተባረኽ ብርኪ ኩሉ ፍጥረት ይሰግድ ንዓኻ ልቢ ኩሉ ፍጡር ይውከል ናባኻ ናይ ዕረፍቲ ወደብ የሱስ ንስኻ ኢኻ ናይ ዕረፍቲ ወደብ የሱስ ንስኻ ኢኻ ንስኻ ንጉስ ነገስታት ኢየሱስ በይንኻ ኣምላኽ ኣማልኽ ኢየሱስ ንስኻ ቀጣጢ ሰላም ኢየሱስ በይንኻ መስፍን ናይ ሰላም ኢየሱስ ክብሪ ይኹን ንስምካ ተባረኽ ብርኪ ኩሉ ፍጡር ይሰግድ ንዓኻ ልቢ ኩሉ ፍጡር ይውከል ናባኻ ናይ ዕረፍቲ ወደብ የሱስ ንስኻ ኢኻ ናይ ዕረፍቲ ወደብ የሱስ ንስኻ ኢኻ ንስኻ ሰንደቕ ዕላማ ኢየሱስ በይንኻ ገንሸል ፋሲካ ኢየሱስ ንስኻ ፍጹም መድሓኒ ኢየሱስ በይንኻ ጉንዲ ናይ ወይኒ ኢየሱስ ክብሪ ይኹን ንስምካ ተባረኽ ብርኪ ኩሉ ፍጡር ይሰግድ ንዓኻ ልቢ ኩሉ ፍጡር ይውከል ናባኻ ናይ ዓረፍቲ ወደብ ንስኻ የሱስ ንስኻ ኢኻ ናይ ዕረፍቲ ወደብ የሱስ ንስኻ ኢኻ ንስኻ ሕያው ዘለዓለም ኢየሱስ በይንኻ ርእሲ ማእዝን ኢየሱስ ንስኻ ምንጪ ዕረፍቲ ኢየሱስ በይንኻ መገዲ ሓቂ ኢየሱስ ክብሪ ይኹን ንስምካ ተባረኽ ብርኪ ኩሉ ፍጡር ይሰግድ ንዓኻ ልቢ ኩሉ ፍጡር ይውከል ናባኻ ናይ ዕረፍቲ ወደብ የሱስ ንስኻ ኢኻ ናይ ዕረፍቲ ወደብ የሱስ ንስኻ ኢኻ መሓሪ በጃ ዝኾነና እሱ ጥራሕ እዩ ይቐኒየለይ آمين ዝተዋህበና ዕድል زماري ملاخت يسمع لنا مع ماملو طعمت مزمور استبل كنسمع صنيحنا برك كل فترة يسجد نعاها لب كل فطور يوكل أباها ناي عرفت ودب يسوس نسخايها يا تبلت أزماج بمولو تتحسون آية مزمور كنسمع خمد صنحنا خا قويتان نسو بينو أملاخ مخانو بين نقوس بينو جزائي بينو مدحان مخانو نعنا زجبر لنا مدحانن محرتن نحنا خا نعو خنا ملخ نعو خنجزاء نعو خنسجد كان ملخ كم زجبنا ناي عرفت ودبنا
ጾርና ዘቕልል ኣምላኽ ምዃኑ እታ ትሕዝቶ መዝሙር ጽቡቕ ጌራ ክትነግረና ጸኒሓ እሞ ደጊመ ዝማሬ መላእኽቲ የስምዓልና። እሺ ካብዚ ብምቕጻል ነዛ መዝሙር በቃለ እግዚአብሔር መሰረት ካብ መጽሓፍ ቅዱስ ጥቕሲ ብምጥቃስ ከነስተንትና መድረኽ ናባኹም ስድራ እግዚአብሔር። እሺ ማማ ህይወት ቴንኪ ሙሉ ሓፍትና ከምቲ ዝበሎ ዲያቆን ብጣዕሚ ፅብቕቲ መዝሙር ኣነ ብታ ናይ ልቢ ኦርኬስትራ ገይረ እያ ኣብ ብልብኻ ክትኣምኖ ከም ዘለካ እሱ ጥራይ ከም ዝኾነ ኣታ ክስታይ ኣብ ኣኤም ኦርኬስትራ ገይረ ዘለኹ ማለት እየ ኣብ ሮሜ ምዕራፍ 10 ካብ 9 ስጋዕ 10 እያ ትብል እታ ፅሕፍቲ ግን ስጋዕ 11 ኣላ ሮሜ ምዕራፍ 10 9 to 11 ሓንሳብ እዩ ዘሎ ኩላ ማለት እዩ እቲ ፅሑፍ ብእኡ ዝኣምን ዘበለ ኣይሓፍርን ይብል እዩ እሞ ሰብ ብልቡ ኣሚኑ ይፅደቕ ብኣፍ ተኣሚኑ እውን ይድሕን እዩ ስለዚ ብኣፍካ ኢየሱስ ጎይታ ምዃኑ እንተነገርካ ብልብኻ እውን ኣምላኽ ካብ ምወታት ከም ዘተንስኦ እንተ ኣመንካ ክትድሕን ኢኻ ምስታ ክንመሃራ ዝውዓልና ከዓ ትኸይድ እያ ማለት እዩ ቴንክ ዩ ቃሌዎ ተስማዕልና መልእክቲ ጳውሎስ ናብ ሰብ ሮሜ ምዕራፍ 10 ካብ 9 ክሳብ 11 እያ ከተንብበልና ፀኒሓ ማማ ህይወት እዛ ጥቕሲ ኣዝያ ኣገዳሲት ንእምነትና ትምልከት ናይ ስነ እምነት ጥቕሲ ስለ ዝኾነት ብቓልና ከነፅንዓ እውን ፅብቕቲ እያ ሮሜ 10 ካብ 9 ክሳብ 11 ብእኡ ዝኣምን ዘበለ ኣይሓፍርን ይብል እዩ እቲ ፅሑፍ እሞ ሰብ ብልቡ ኣሚኑ ይጸድቕ ብኣፉ ተኣሚኑ እውን ይድሕን እዩ እሞ ስለዚ ብኣፍካ ኢየሱስ ጎይታ ምዃኑ እንተነገርካ ብልብኻ እውን ኣምላኽ ካብ ሙታት ከም ዘተንስኦ እንተኣመንካ ክድሕን ኢኻ ቃሊዎ ተስማዕልና ኣሜን ቃሊዎ ተስማዕልና እሺ ካልኦት ኩሉ ብርኪ ንዓኻ ይሰግድ ትብላላ ልቢ ኩሉ ፍጡሩን ኣባኻ ይውከል ትብላላ ናይ ዕረፍቲ ወደብ ምዃኑ ጎይታና ከዓ ትነግረና ኣላ ተኣዝማች ንኣምላኽ ክብሪ ብዛዕባ መሃብ ንኣምላኽ ብርኪ ስግደት ብዛዕባ መሃብ ብዛዕባ ናብ ኣምላኽ ምውካል ብዛዕባ ካብ ኣምላኽ ዝርከብ ሓቅን ናይ ዓረፍቲ ምድሓን ምንጋፍ ብዙሕ ነገር ክንጠቅስ ንኽእል ኢና ጥቕስኻ መፅሓፍ ኣንተ ደኽብል ዲያቆን ሰዓዳለው ሽቦና ንራይ ፊልጵ 2 ካብ 9 ሳብ 11 ስለዚ ከዓ ኣብ ሰማያትን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም ኢየሱስ ክርስቶስ ብስም ኢየሱስ ምእንቲ ክንብርከኽ እሳን ዘበለውን ንክብሪ እግዚኣብሔር ኣቦይሉ ኢየሱስ ክርስቶስ ጎይታ ምዃኑ ክእመን እዩ ኣምላኽ ናብ ልዕሊ ኩሉ ልዕሊ ዘበሎ ካብ ኩሉ ስም ልዕል ዝበለ ስም እውን ዝሃቦ ኣሜን ቃሊዎ ተስማዕልና እዚኣ እውን ነፅናዓያ ፊልጵስዩስ ምዕራፍ 2 ካብ 9 ክሳብ 11 እያ ንምፅናዕ ምእንቲ ክጥዕመና ኣጋጣሚ ኮይና ልክዕ ከምታ ናይ ሮሜ ካብ 9 ክሳብ 11 እያ እዚኣ ከዓ እቲኣ ሮሜ 10 እዚኣ ከዓ ፊልጵስዩስ ምዕራፍ 2 እያ ካብ 9 ክሳብ 11 እየን ክልቲአን ቃሊዎ ተስማዕልና ኣቦና እሺ ካልኦት እዚኣ ዲያቆን ወደይ ካብታ ኣቦና ዘንበብዋ ካብ 16 14 ብሓደ ኣለዋ ፊልጵስዩስ ምዕራፍ 2 ድያ እዋ ካብታ ናይ ኣቦና ዘንበብዋ እዋ እታ 11 ድማ አንቢበማ ካብ 14 16 ካብ ሓደ ኣላ እሺ
نخنت خم زي قويخم وي نخنت النت كم زي تعركم نتقال هي وزحسكمو بتا معلت خرستان نتمكحتي ما انت خذكونو أما أكل زي قينان طوين ولدو زي منكب زي بلهم قرهاتن حفرتي زي بلهم حفرة زي بلهم ولد أملاح كوينكم كم برهانات عالم أبد اتبرهو ما انت خذكونو نخلو بزي مقرم رام بزي ملوات انقبروه أدخل سيتبل عليه هو تسمع لنا أمين فيليبيسيوس معرف كلته قطري 16 أستبر بقى ዲያቆን መንሽሙ እልልታ ቴክስት ገራላ ደኸም ብባን بوق شبونا ኣርባዕ ክልተ ጥቕሲኣ ሰዲዳ ዘላ ተቐዳመይቲ ኢሳያስ 45 ቁፅሪ 23 ቃል ጽድቂ ካብ ኣፈይ ወፅኡ እዩ እሞ ኣይክምለስን እዩ ኩሉ ብርኪ ክሰግደለይ ኩሉ ልሳን ከዓ ብኣይ ክምሕል እዩ ኢለ ብርእሰይ መሓልኩ ተኸላይቲ ድማ ሮምየ 14 ካብ ቁፅሪ 10 ክሳብ 11 ኣነ ህያው እየ ይብል እግዚኣብሔር ኩሉ ብርኪ ክሰግደለይ ኩሉ ልሳን እውን ንኣምላክ ከመስግኖ እዩ ዝብል ፅሑፍ እዩ እሞ ኩላትና ኣብ ቅድሚ መንበር ፍርዲ ኣምላኽ ደው ክንብል ኢና ስለምንታይ ደኣ ንስኻ ኣብ ሓውኻ ትፈርድ ወይስ ንምንታይ ንስኻ ንሓውኻ ትንወቅኮ እንድብላ ቃልዎ ትስማዓልና ሓፍትና እልልታ امين قال هو تسمع لنا حفتنا أللتا أبونا ونكمو حوارا قدس باولوس كم زابونا خم ببوارد صنحو كابتن بيت إساياس معرف 45 قطر 23 أمتيو أبرومي 14 تغيسوا زلو مخنياتو كمزي زبل صحوف إيومو النابلة تتصحيفو خمزلو صحوف ألو النابلة تغيسيو أمتيوا كم زاد سمعنا يا خلتين تماسا سالت تقسين حوار قدس باولوس كاب إيسيا سامتيو زد تقصو ويد صحافو مالتي قاليو تسمع لنا حفتنا أللتا أمو مسكيزينا خنكيد ريد تحليكم كي عاتخوكم من تقبل دتدالكم تحليكم كتكافلنا الشي بزعبا أبي እግዚአብሔር موكلك ልብ ሁሉ ፍጡር ይውከል አባኻት ብላላ አባኻ እውከል ድብል መዓት አሎ መዝሙር ዳዊት ንሓንቲ ድኽፍትኑ ዲያቆን ሓዊ ሽማ ማረዘነ መበል መዝሙር ዳዊት መበል 31 ቁጥሪ 1 ወእግዚአብሔር ኣባኻ እውከል ኣለኹ ኮታ ኣይትሕፍረኒ ስለ ጽድቅኻ ኢልካ እናግፍኒ ቃልዎ ተስማዓልና መዝሙር ዳዊት መበል 31 ቁፅሪ 1 ኣባኻ እውከል ኣለኹ ከቶ ኣይተሕፍረኒ ስለ ጽድቅኻ ኢልካ እውን ኣናግፈኒ ትብል እሺ ቃልዎ ተስማዓልና ናይ ዕረፍቲ ወደብ ኢየሱስ ንስኻ ኢኻ ብዛዕባ እዚኣ ከዓ ይጠቐስና ክርስቶስ መዕረፊና መናገፊና ምዃኑ ሓንቲ ጠቕሲ يا أخي ዲያቆን ወደ ሰለስተ ካብ ናይ ዳዊት ዳዊት ሰለስተ እሺ 3-4 እምባይን ዕርደይ ንስኻ ኢኻ እሞ ስለ ስምካ ስለ ኢልካ መሓረኒ ኣሳልየኒ እውን ንስኻ ፀግዐይ ኢኻ እሞ ካብ ብሕቡእ ዘፃውድ ልመንፍጠረውን ኣውፅእኸኒ ቃልዎ ተስማዓልና ማማ ብሬ መዝሙር 3-4 እወ ኣሜን ኣቱም ኩልኩም እቲ ፅዕሩን ጾር ዝኸበደኩም እንትብል ምሽ ፍልጥ ትጠቕስላ ነዛ ናይ ዕረፍቲ ወደብ ትኾነና እስኪ መነንብበልና ንዓ ናይ ቤ መርጌታ ፌቨሬት ጠቕስያ
كنديا تقصينتا ماتيوس 11:18 اسكمنا مبلنا ماتيوس 11:18 تديلو خنبب عني شو مرزنا أتم كلكم تتصعروا تصور زخبدكم أنا أعرفكم لما يقول قال لي وتسمع لنا اتصليا نيش يالاتا نسأل أنا رواهي لبي ونتحت أرعتي فوكس صوري ونقلل إيمو أرعتي صورو كاباي ونتمهارو نفسكم عرفت تروح بيهم آمين آمين زيان نصنعايا تقيلنا ولا بقالنا صور ندخبدو نستجنق نزحازن نقولو متصانانعيت بخوننا ننفسنا بقى نتصانانع نشنق كلنا نعاوصينا ننبب نستشجر دحازن صور زخبدون اتا تغسي غيرنا خنتصانانع منتي وانجيل ماتيوس معراف 11:28 هاتون كلكم اتتسعرون صور زخبدكم ناباي نوعو يعتبر الشيء نقول تغسي بمتقاس نظام مزمور زستنتنكم ززم ديكون ودي ايش ماما هيوت بيتقبل نيرا بيزينير كاير أخيان إتيا أوميغا ستايلا نيرا مولا حفتنا بزعبا مزمور وينجيرا أبنينات متشرشتا سمياتا نيرا أبرائي يوحنس معرف معرف حادي قصر شو تقاقل لخصنا I'm sorry رأي يوحنس واني رأي يوحنس وان معرف حادي قصر شمانته أم شو عتن شمانتن إنه بدبنا يمتع له كل نعنتن إتم زوجون كأكري ويوم بزل عليتات مدرون كباخيون إيوم هو أمين ألفا أوميغان أنا إيه يبل اتزلون زنبرن زمتسئن كل زخئلن إزقابه رامله امين قال وتسمع لنا رأي يوحنس معراف حاده قطر شمونته الفان اوميغان انا يبل اتزلون زنبرن زمتسن كله زخيل اكزابير املاخ ياتبل رأي يوحنس معراف حاده قطر شمونته مساعة تماسا سالة تقصوصكم رأي يوحنس معراف 11 قطر شدشتغ الله عندنا رأي يوحنس 22:13 الشيك عليه وتسمع لنا نقول لهم زنبكم سمعكم الشيك عبز مقتصال بزعبا زلومي زتمهرنايو زنببنايو تمرتي هايمانو تابو معراف 59 كاب قصري 47 حساب مودعتا قطر سوسا إن أنبيبنا نزلوم زنببنايو كنستنتن لومي انتاي تماهيرنا انتاي تردينا انتاي استنتينا انتاي حدش نجر رخيبنا مسقوبايه حسابنا شير كنقبر كنستنتن أمود داتاها حطون تهالينا كابزخن ببتسانا حزي برهلناها حطون حاتت نغالينا زد لهم ما قصر خنزياو تصلي بولوني دام بكم تستنتون من انتي دياكون شبونا
خمسان إللتا تا قطري 53 اتقبض نبينو تنسأت بالكال أي برهات اللين نبينو دايكونان ميتو زنبرا ولاس قال منفساو ترقم على ويوت ولا الله 53 مالتي نوح እሺ ቁፅሪ 53 እታ ናታ መወከሲት ጥቕሲ ከዓ ወንጌል ሉቃስ ምዕራፍ 7 ካብ 12 ክሳብ 16 ነይራ ምስ ተዛረቡ ከዓ እቲ ጎበዝ ንበይኑ ተንስአ እያ ትብል እሞ እታ ንበይኑ እትብል እያ እታ ቀንዲ ሕቶ እሺ ሓፍትና እልልታ ቃልዮ ተስማዕልና ክሳብ መልሲ ተወሃበና ሓፍትና እልልታ ነታ ጥቕሲ ልዕል ኢልክ ጀሚርኪ ካብ ላዕልካ ምጅምርታት ሒዝኪ ክሳብ መወዳእታ ከዓ ኣንቢብያ ኢኺ ክሳብ ኣቦታ ድምሉስልና እሺ ካልኦት ቁጥሪ ክንዚያ ውፅለ ይበሉኒ ወላ ሕጂ ዳንበብኩም ከተስተንትኑ حمسان تشأتنا بحمسان كلتن ديكم حمسان عم جمر تاريخ جمر بحمسان كلتن هو ماشي نابتي إتاقوال زموتتو عندما راح بيت صولت أيهد مسكادة دما قوالي تنسئ بلا شو اتدخيمو زنبر أكالات أني تنسئ كمونتا أبعرت تكسا زنبرت تنسئت شيء 59 لا تحنتخه كلتي انجر كتستنتنين هرا 59 يسا إذا حجي خنبت لهم 50 كلتن هو 50 كلتين دنبوب كوا ماشي 53 في تخاري هتبلند لها انا 59 قاعد بالك مسير نقلتي لا مسير لا خبز 59 سي أب 50 كلتن يغنبت أنا ماشي السنة نتقالي ثم تندم راح تقولت أيهد مسكدو دم قالي تنسي بلا شو اتدخي مزنبر أكلا صنعو تنسأت كمونتا أبعرت تكيسا زنبرت تنسأت يعني قبل ذلك علي وتسمع لنا آمين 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 ماشي لنا ده لنا ديكون ودي 59 كاس ماشي 59 هاي بفلاي دم أتم جزء بهير زحدركم قدس بيت كريستيان أبقنا إمنة صنعوا نمنفس قدس انت دقا تقبلكمو هايمانوت كتنهر إيكم قال ونجيل نمنهر كأ أفكم كخفتو إيام بقعاتكم تكوني إيكم بل آمين شيء عبر قبلنا نيشتي مجلتي بفلاي تم جزء بهير زحدركم يلو دق قدسان قدس بيت كريستيان أبقنا إمنة صنعات أبتقنا ناس صنعات كنوا نمنفس قدس كأ تقبلكمو هايمانوت كتنهر إيكم انت دقا تغنيعكم سيسي بمنفس قدس كأ كتعابيكم هايمانوت كأختم وانجيل كأ كخفت لكم بقعات تكوني أخم قبلنا
آمين. امين. ቃልዎት ተስማዕ ለና። እሺ ካልኦት? እሺ ካብ ስክሪን እናርኣና ከነስተንትን ንኽእል ኢና። ሱሳ ከስጋዕ ሱሳ አንቢብና እንዲና ዲያቆን ወደ ናይ ሱሳ እወ ሱሳ ብቀዳምነት ከዓ ናይቲ ዓብይ ጓሳ መድሃን ነፍሳትና ጎይታና የሱስ ክርስቶስ ደቂ መዛሙርቲ ክትኮኑ ብቕዓት ኮንኩም ንዑ ምስ ለዋህ አቡኡን ምስ መንፈስ ቅዱስን ምስጋና ይኹን ሎምን ኩሉ ሰዓት ንዘለዓለም አሜን። አሜን። ቀዳምነት እቲ ዓብይ ጓሳና መድሃንና የሱስ ክርስቶስ ደቂ መዛሙርቲ ክትኮኑ ብቕዓት ክትኮኑ ኢኹም ነብዚ ኩሉ እንድሕር ሓዲርናስ ብቕዓት ደቂ መዛሙርቲ ክንከውን ለዋሃት ከምኡውን ምስ መንፈስ ቅዱስ ምስጋና ይኹን ሎምን ኩሉ ሰዓት ንዘለዓለም አሜን። አሜን። ግብሪ ተውዕልናስ ለዋሃት ክንከውን ኢና ኩሉ ሻዕ ንዘለዓለም ከዓ ካብቲ ቤት ዘይንፍለ ክንከውን ኢና። አሜን። እግዚአብሔር ብፀጉ ይደግፈና። ቃልዎት ተስማዕ ለና። አሜን። እሺ ካልኦት? ጊዜና እንጠቀመሉ ክንሰማዕ ፀናሕና እንዲና። እሞ ናብ ኣቦታት ክሕልፋ 49 ክፍላ ዲያቆን 49 ምእንቲ እዚ ከዓ ጎይታ ብስጋ መፀ ንሰባት ተንስአ ንባዕሉ ድማ ሞት ስጋ ምእንቲ ክትንስእ ፈትዩ ሞተ ምስ ተንስአ ድማ ኮቶ ኣይመውትን እዩ። ጎይታና ብድሕሪ ትንሳኤኡ ኣይተዛረበን ዳግም ክሳብ ዝመፅእ ካብ ሰብ ንሓደ እኳ ተንስእ ውፃእ ኣይበለን ንኩሎም ድማ በቲ ሓደ ኮይኖም ዝትንስኡላ መዓልቲ ሙታት ክትንስኡ እዮም በሎም። እሺ ቃልዎት አሜን። አንሽተይ እሺ ጎይታናት ምዚ ብስጋ መፀ ንሰባት ተንስኡ ንባዕሉ ድማ ብመዋቲ ስጋ ምእንቲ ክትንስእ ፈትዩ ሞተ ሙታት ከተንስእ ንባዕሉ ከዓ ፈትዩ ሞተ ምስ ተንስአ ኮቶ ኣይመውትን እዩ። ምስተንስአ ኮቶ ኣይመውትን እዩ ተንስእ ድማ ኮቶ ኣይመውትን እዩ። ጎይታና ብድሕሪ ትንሳኤኡ ኣይተዛረበን ዳግም ክሳብ ዝመፅእ ካብ ሰብ ሓደ እኳ ተንስእ ውፃእ ኣይበለን ንኩሉ ድማ በታ ሓደ ኮይኖም ዝትንስኡላ መዓልቲ ሞታት ክትንስኡ እዮም በሎም። ጎይታና ስሱ ንዘለዓለም መይት ይተረፈን እንደገና ተንስኡ ምስ ተንስአ ከዓ ብሂወት ዝነብረላ እምበር ዝሞተላ ካለ ኣይበለን። እሺ ቃልዎት ተስማዕልና ማማ ብረይ አሜን። هراي أنا خاني شاسنتنو لوانا حلف إلى قلت إلى خبلني حانتي بزا قطري 49
بموات سجا من تختنسف فتي موت التبل قويتانا أملاحنا مدحنا يسوع كريستوس زلبس هو سجا سب እግዚአብሔርና አዳም ታይሎ او አዳም መሬት አንተ ወትገቡስ መሬት ይኻሙና መሬት ድማ ክትመለስ ይኻ ዝበሎ እቲ ናይ አዳም ስጋ እቲ መዋዕት ስጋ ከም ዝለበሰ እምበር ካልእ ስጋ ፍሉይ ስጋ አቀዲሙ አዳሊዎ ዝነበረ ስጋ ከም ዘይለበሰ ስጋ አዳም መዋዕት ምዃኑ አንተ ዚኣ ኤንድ ብፍቃዱ ፈቲ ሞተ ትብል ደላ ብፍቃዱ እዩ ሞይቱ بفقاد أبو نبل أبو داسي مريم أب قداسيون سلازي بجزاء فقادو سلا فقرنا سلا مدحنا بفتاو كم زموته كريستوس قتيلا أب قطر 54 نال أزار أب رابعتي أتسيوه خمس بزنباب كان سمعوا لتصنحنا هو إجزابير أملاح حميم كخلقا እግዚአብሔር አምላክ ካብ ሕማም ክከላኸለልካ ይኽእል እዩ ፈቃዱ እንድሕር ኮይኑ ክትሓምምካ እግዚአብሔር ምስ ሓመምካ ክፍውሰካ ይኽእል እዩ ፈቃዱ እንድሕር ኮይኑ ከዓ ምስ ሞትካ ከተስእካ ይኽእል እዩ ከምዚ ብዙሕ ዝተጠቕሰ ናይቲ ሓለቃ ቤት ጸሎት አይሁድ ናይቲ ወዲ ሓለቃ ሚእቲ ብዙሕ መጽሓፍ ቅዱስ ከም ንጠቅስ ሞይቱ ኢሎም ምስ ነገርዎ ሽዑ ንሽዑ كم دتسقم فقادون دحر خوينون ريسا مش جنوا أبرابعتون إجزابيهر موت يتس إيو مالتي سلازي تسفاهم قرص كلنا قداينا تعاصيو توديو إلنا تسفا أبز قرصنا لون إجزابيهر ندحرفتيو بدد أبيلو ننقرنا نقداينا كتسألنا نزت تعاص وفايلنا كخفتلنا إجزابيهر يكاليو عباي نجر يزاني الأزر مويتون دحر قبير كايو أما رابعة جيرو أما قابر دحر تشانيسي تسيل كاونا يتحسبني خا سلازي ولا أبزموت قداينا إجزابيهر يعي مخانو كل زخل أملاح مخانو أمنت رايدة دل مالتي كبرنا أملاح وخون زي أستنتينا إجزابيهر جيزي بلون أيني تايم يتسرح أملاح أب قطري 55 كا امباركس كتسمع انت دليخا كاب كلهم قدسات مصحفتي السمع تبل نتا قدسات استنتينا قدسات مصحفتي زي قدوس اندحر خوينو كتسمعو يبلكان زي قدوس اندحر خوينو قدوس ايكونن ني املاح قال ايكونن بزح جيغ አለዎ ከጋጌካይ خصدفكاي مالتي ስለዚህ انت عينت مصحفينا خنسمعن كننببن ዘለና ቅዱሳት መጻሕፍቲ ቅዱሳት መጻሕፍቲ ከዓ በቅዱሳን በቦታት በመንፈስ ቅዱስ ተመሪሖም ዝጻሕፍዎ ቅዱሳት መጻሕፍቲ ማለት እዩ መወዳእታ ኣብ ቁጥሪ 59 ከዓ ንመንፈስ ቅዱስ እንተዳ ተቀቢልክምዎ ትብል አንቢምና ሃይማኖት ክትመሃሩ ኢኹ وقال أملاك كتسمع كتمهار تغيليخا بزوح عامت بيت كريستيان تمالاليسكا سميعكا تماهيركا ميهيركا تكون تغيليخا منفس قدوس انت زي بلو منفس قدوس انت زي بلكا ابتعيو ابتسبكت ابت اقلقلوت ابت مسمع ابت ممهار منفس قدوس انت زي هاليجن فرا عيد فرني خمالتي سلازي بفلاي دما اتم اكزيابيهر زا حدركم دق قدس بيت كريستيان زالبو واحدنا تأماننتي ودي بيت كريستيانيا اب قنعت امنت صنعو مسبله نمنفس قدوس انت دا تقبلكم هو ሃይማኖት ክትመሃሩ ኢኹም ሕጂ ክትመሃር ጥራይ ደይኮነ ከዓ ቃል ወንጌል ንምምሃር ከዓ ኣፍኩም ክትከፍቱ ብቑዓት ክትኮኑ ኢኹም ሐዋርያ ቅዱስ ጴጥሮስ ኣብ ሓንቲ ስብከቲ 3000 ሰባት ኣሚኑ ኣጠሚቁ ማለት እዩ እንጂ መንፈስ ቅዱስ ስለ ዝነበሩ ቃል ጥራይ ኣይኮነን ድምህር ነይሩ ኣብ ዓለም ብዙሕ ሰብ ቃል ኣምላኽ ክዛረብ ንሰምዒና ወላ ኣብ ዩኒቨርሲቲታት ኣብ ገለ ምሁራት ኣለዉ መጽሓፍ ቅዱስ ድምህሩ ቴዎሎጂ ድምህሩ ኢቨን ኣብ ኤውሮጳ ካህናት ኮይኖም ደገልግሉ ኣለዉ እምነት ዘይብሎም ከም ስራሕ ተማሂሮም ተቆፂሮም ይሰርሑ ፈጣሪ የለን ድብል ሰብ ቴዎሎጂ ኣጽኒዑ ኣብ ዩኒቨርሲቲ ክምህር ትርኢ ኢኻ መንፈስ ቅዱስ ግን የብሉን ማለት እዩ ጎይታ ግን እንታይ ኢሉ እዘን ኣነ ዝህበኩም ዘለኹ ቃላት ህይወቴን መንፈስ ከዓ እየን
ስለዚህ እዛ ኣብ ቤተ ክርስቲያን ንምሃሮ ቃል ኣምላኽ ተራ ቃል ዘይኮነ ህይወት እዩ መንፈስ ከዓ እዩ መንፈስ ቅዱስ ከዓ የውርደልካ ትመሃር ትርዳእ ትፍወስ ትናገፍ ትድሕን ማለት እዩ ስለዚ መንፈስ ቅዱስ ኣብ ውሽጥና ክህሉ ኣባና ክዓይ መንፈስ ቅዱስ ክንቅበል ይግበአና ማለት እዩ ብድሕሪኡ ነቲ ቃል ወንጌል ንፈልጦ ንምሃሮ ንምምሃር ከዓ ብቑዓት ንኸውን ብድሕሪ እዚ ከዓ ደቂ መዛሙርቱ ክንከውን ከዓ ብቑዓት ንኸውን ማለት እዩ ከምታ ቁጥሪ ስሳደላ እግዚኣብሔር መንፈስ ቅዱስ ኣብ ልዕልና ይሕደር እዚኣ ነይራ ስተንትነይ እሺ ምስ ግዜና ክንከይድ ስለ ዝበልኩም እየ መንጎ ኣቢለ 10 ደቂቃ ኣለዋና ናብ ኣቦታትና ክሕልፈኩም እየ ኣቦታትና ብዛዕባ እዚ ሎሚ ዝተነበበ ሓፈሻዊ ትምህርቲ ኣስተንትኖ ክቡና እዮም ሕቶ እውን ኣለና ሓፍትና እልልታ መድረኽና ኣቦታትና መጀመርታ ኣቤ መርጌታ ክመፁና እዮም ቀፂሎም ድማ ኣቤ መልአከ ሰላም ምስ ጸሎት ገይሮም እንትኸጠቃሉልና እሺ መድረኽና ኣቦና ኣቤ መርጌታ እሺ ተወሳኺ ሕቶ እንተለኩም ያሩልካም ዝኾነ ሕቶ እንተለና እሺ ዝኾነ ሕቶ ተዘኪርና ወላ ኣብ መንጎ ይድሓፍ ኣቢልኩም ዲኹም ድምፂ ጌርኩም ኣነ እዚ ኣላትኒ ኣቤ መርጌታ ኢልኩም ሕቶ ተሓቱ ትኽእሉ ኢኹም መድረኽና ኣቦና ዲያቆን ወደዛ ሳይሲ ናታይ ትርአና ኣላ ዋላ ኢደያ ልዒለ ይድሓን ብድምፂ ንሕጂ ኣይኮንኩን ናይ ሕጂ ክትተኻኸለለየ ደልየ ዋላ ኢደያ ልዒለ ሳይተርእን እያ ደላ ናተይ ናይ ካልእ ሃንዲ ድያ ገለ ትብል ኣላ ድሓን ከተተኻኸለለ ኢለ ንዳሕራይ ከሪኤካ እንዴት ናተይ እንታይ ትመፅእ ደላ እዚኣ ከመይ ውዒልኩም እግዚአብሔር መስገን ረበና ከመይ ውዒልኩም እግዚአብሔር መስገን እንኳዕ ደሓን መጻእኹም እንኳዕ ብሰላም መጻእኹምና አሜን አሜን እንኳዕ ሰላም ፀናኹምና አሜን ጸለትኩም ሰላም ወፊርና ሰላም ኣትየን ጸሎት ቅዱሳን ጸሎትኩም ዓቢ ታትና ደውልና ሓሊኩም እግዚአብሔር መስገን ደስ ይልና ብፅቡቅ ብሓቂ ፅቡቅ ኣብቲ ኣብያትና ግን ዳሕራ ብሳይ መፂና ፅቡቅ እግዚአብሔር መስገን ሓራይ ኣብቲ የእዳውና ለንዕለሉ ሲ ኣብ ታሕቲ ሎቲ ኣክሽን ንገብረሉ هو السان دي أما جيري حجلا حجي رايزن هاند دي تبل كل جزية جن أي ترقني أنا باخدكم بقى جن ترقني اوكي أبانا أختار التخينا كليك تجبر على كن مالي كليك دي جيري حجي ترقلا ولا خذ دم تسامى نسا عندي جبر عندي حجي خريقكم كليك جبر الله حجي انت أي ترقلا باخدكم أي ترقني أي ترقنا الله دحين نكهال جزية تعري لي حجي دحين جزية نينكازل إيش بلا حد تخونا حتى أنت لا أخلها هذا عند تدال هو حتى قايلن كبل يطني خنبك دلي هاي نايتي اتجزينا غوبايو بغبو تنبيبو تمغلص زدليون حونا دياقون محارس بو غير غليس وي سدا غزي زي ازانا حزب غزي نبلا ناي موداتا حتى انتلنا طراي زي كونه زستنتنا يو زياس لومي زياتا ماهر زلومي زياتا ردياتني مخمون زي زياده مبريت دليا مخنياتو حدا حد زستنتنو كاستن كله نقولنا ازيو سلازدغفنا مالتي اذا حبتنا علتا زحاتت تحتو دغيمون ام بيبلنا ايدياكون حونا محاري مخنياتو حدا وين هانت تحتت كلها ابيا تحتت زلا نتنوت اندا تصحفنا دحراي كرسع سلازخيل بزعبة الأزارية تحته نتي بعلناين يغريتا ناي الأزارية كونتن تي ود مبلتي نتي بعلناين ود تام مبلتون كقبروا وبعرات صيرهم كوس وخلو دوا بيلو نتعرات مس دهسوسو أتنسو مس تزاربوها أتقبز نبينو تنسأ تحته من البعض حزيان تخينه
تا نبينو تنسأ تبلسي كالوت موتات كنيرون ምናልባት ዕልልታ تسمعن اندحر عليخي اتا حتون دحر نصير تا ملسو نصير تخون مو تا نبينو تبل يا مثلا تا حتونا ዕልልታ نبينو زبلسي كالوت موتات نيروم ديوم ስለምንታይ تا نبينو تبلكن انت اتملكن منታይ اتملكت يا تبل نيرا سمعنا انت اللي انت تعمك حبتنا على التاخذ تدقفني وي بالصحف وي بقال اب قصري 14 ወንጌል ሉቃስ ይትሞከሲ ምخمت ዝተነበልና ትሞከሲና ብጣዕማ ገዳሲ ቀሪቡ ነተቃሬዛተን ከዮ እቶም ጸወርቱን ደው በሉ ንስኻ አታጎበዝተንስ እብለካለሁ በሉ ኣብ ላዕሊ ንመጀመርያ እንታይ ኢሉ ጎይታ ምስ ረኣያ ደንገጸላሞ ኣይትብከይ በላ ነታደ ማለት እዩ ኣደ ነቲ ዝሞተ ናይን ዓዳ እዩ ማለት እዩ ምክንያቱ እንታይ ኢሉ ዘሎ ንሱ ነዲኡ ሓደ ወዳ ነበረ ንስኻ መበለት እያ ብዙሓት ደቅታ ከተማ ኣምስኣ ነበሩ ስለዚ በጀብኩ ካልእ ውላድ የብላን بدحريو ክትወልድ ያ ከይትበሃልካ ሰብኣይ ዘይብላ መበለት ያ ማለት ስለዚ ጎይታ ምስ ረኣያ ደንገጸላሞ ኣይትብከይ በላይ ቀሪቡ ነተቃሬዛ ተንከዮ እቶም ጸወርቱን ደው በሉ ንስኻ ኣታጎበዝ ተንስ እብለካለሁ በለ ነተቃሬዛ ምስ ተንከፎ መጀመርያ ደንገጸላ ኢሉ ድሕራይ እንታይ ኢሉ ኣይትብከይ ይብላ ነተቃሬዛ ምስተንከፎቶም ቃሬዛ ተሰኪሞም ዝነበሩ ደውበሉ አይበሎምን ነተቃሬዛ ምስተንከፎ ከማት ቀሪቡ ነተቃሬዛ ተንከዮቶም ጸወርት ደማ ደውበሉ ንሱ ከዓ አታጎበዝ ተንስ እብለካለሁ በሎ እትሙ ተንሲኡ ተቀመጠ ምዝራቡን ጀመረ ነታ ንበይኑ ትብል እንታይ እዩ መልእኽቱ ናይ ነብይና ነመን ያ ተመልክታ ነብይኑ ትብል ቃል ካብ ዘማ ቦታት ምናልባት ሓብተና ዕልልታ ታ ካቴና ትብል ኮሜንታር ሆል ቢባብል ትጥቀመላ ተኾኒ ኢለ ይሓስብ ኣብኣ ብዙሓት ኮሜንት ሂቦም ኣለዉ ሓደ ካብኦም ምስቲ ግዜና እቲ ጎሪ ሊዮ ሃይዶክ ዝተባህለ ናይ ቤተክርስትያን ኣቦ Here Christ shows that he raised the dead by his own power and at his own command. حجتا نبينو تبل نستي ابن ولدن منفس قدس نبلو قال زغبر بحيل ملكوتو نبينو اتنسي وخبل كله بزح مجلس ايه بلو مالتي I say to thee arise. This shows that it is the voice of God that speaks, for the dead can hear the voice of him alone, according to St. John. እዙን ካብ ናይ ቅዱስ ዮሐንስ መግለጽ ተቀቢልዩ ዮሐንስ የቶም ሞታት ድምጽ ሰምዑላ ሰዓት ክትመጽያ ንዝበሎ ቃል አምላኽ እዩ ምስ በለ our savior means Jesus Christ is not like Elijah weeping for the son of the widow of Sarepta. ጎይታናን መድኃኒትናን ኢየሱስ ክርስቶስ ከምቲ ኤልያስ ብዛዕባ ናይ ሰራጵታ መበለት ንምትንሳእ ዝበኸዮ ከምኡ ክበኪ ኣየድልዮኒ nor Elisha who applied his own body to the body of the dead child. ከምኡውን ኤልያስ አፉ ምስ አፉ እዝኑ ምስትሬሳ በት ከም ዝበለ ጎይታ ኢየሱስ ክርስቶስ ከም ክገብር ኣየድልዮኒ እንደገና ኖር ፔረር ጴጥሮስ እውን ኣይኮነን who prayed for the Tabitha but it is that calls the things that are nothing. ስለዚ ከምቶም ካልኦት ከተንስኡ ከለዉ ዝጥቀምሉ ከምኡ ምግባር ስለዘየድልዩ ተንስ ምስ በሎ ብኡ ዝተንስአ ስለዚ ታ ንበይኑ ትብል በስልጣነ ባህቲቱ ዝብሎ ነዚ ከመልክት ከምቶም ካልኦት
እቶም ካልኦት ናብ ኣምላኽ ሓቲቶም ካብ ኣምላኽ ፍቓድ ሓይሊ ምስ ተዋህቦም እዮም ነቶም ሙታን ዘተንስኡ ጎይታ ኢየሱስ ክርስቶስ ሙታን ከተንስእ ከሎ ግን ብናይ ባዕሉ መለኮታዊ ስልጣን እዩ ዘተንስኦም ሕጂ እቶም ቅዱሳን ሰባት ከተንስኡ ከሎን ጎይታ ኢየሱስ ክርስቶስ ከተንስእ ከሎን ኣብዛ እናፃፂሩ ነታ ንበይኑ ትብል ዝያዳ መግለፂ ሂቦምላ ዘለው እቶም ኣቦታት ቤተክርስትያን እሞ በሪኻ ክትከውን ተስፋ ገብር ስለ ቃላቱ እግዚአብሔር ዝተመስገነ ይኹን ስለ ዝተፈቅደለይ ከዓ ብልቢ የመስግን እሺ ቃል ሕይወት ተስምዐልና ኣቦና ኣራይ ካብዚ ብምቕፃል መድረክ ናብ ኣቦና ኣቦይ መልአከ ሰላም እዩ ኣቦና ዌልካም ኣራይ ስለ ኩሉ እግዚአብሔር ኣምላኽና ምስጋና ይብፅሓዮ ቃል ሕይወት ተስምዐልና ሓውና ዲያቆን መሓሪ ከምኡውን ኣቦና ኣቦይ መርጌታ መዝሙር ዘመርኪ ሓፍትና ምልውን ዝማሬ መላእክቲ የስምዓልና ነቲ ተዋህበና ምዕራፋት ብምንባብ ይኹን ነታ ተዘመረት መዝሙር ብጥቕሲ ምግላፅ ይኹን ከምኡውን ካብዚ ክንመሃሮ ዘምሰና ምዕራፍ 59 ተረዳዕና ብኣስተንትኖ ዘይተረዳዕና እውን ኩሉና እንመሃረሉ ብሕቶ መሰረት ክንሓትት ዘምሰና ንኩልኩም እግዚአብሔር ዘመን አገልግሎትኩም ይባርክ ኣብታ 48 ከስተንትን ቁርብ ደልየ ኣብ መዓልቲ ትንሣኤ ግና ጎይታና ተንስእ ምስ በለ ክትንስኡ እዮም ከቶ ግና ኣይኩመቱን እዮም ከምቲ ኣብ ቅዱስ ወንጌል ተባህለ ቃል እግዚአብሔር ኣይልወጥን እዩ እሞ ኩሎም ቶም ኣብ መቃብር ዘለው ቃሉ ዝሰምዑላ ግዜ ክበፅሕ እዩ እቶም ሰናይ ዝገበሩ ናብ ትንሣኤ ህይወት እቶም ክፉእ ዝገበሩ ድማ ናብ ትንሣኤ ፍርዲ ክትንስኡ እዮም እታ መወከሲት ጥቕሲ ወንጌል ዮሃንስ ምዕራፍ 5 ካብ ዕፅራን 8 ክሳብ 30 ቃል በቃል ኣብኣ ተቂስዋ ኣሎ እንታይ ኢለ ኣብ መዓልቲ ትንሣኤ ግና ጎይታና ተንስእ ምስ በለ ክትንስኡ እዮም ከቶ ግና ኣይኩመቱን እዮም እቶም ቅድሚ ትንሣኤኡ ጎይታ ደተንስኦም ካብ መቃብር ንባዕሉ እዚ ብሕቶ ዝቀረበ ብሓፍትና ቀልልታ ወድታ መበለት ተመሊሱ መይቲ እዩ ኣልዓዛር እውን ተመሊሱ መይቲ እዩ እቶም ኩሎም በዓል ሃዋርያት ተንስኡ ይኹን በዓል ኤልያስ በዓል ኤልሳ ዝተንስኡ ይኹኑ ኩሎም እንታይ ኮይኖም እዮም ተመሊሶም መይቶም እዮም እዚ ሕጂ ምዛ ጥቕሲ ዝረኣናያ እቶም ኣብ መቃብር ዘለው ድምፂ ወዲ ኣምላኽ ዝሰምዑላ ሰዓት ክትመፅያ ሰናይ ዝገበሩ ናብ ትንሣኤ ህይወት ክፉእ ዝገበሩ ድማ ናብ ትንሣኤ ፍርዲ ዝበሎ ግና እቲ ዳግማይ መፂኡ ጎይታ ብጭድርታን ብሊቀ መላእክትን ተሰንዩ ዝመፀሉ ትንሣኤ ማለት እዩ ኣብ መዓልቲ ትንሣኤ ግና ጎይታና ተንስእ ምስ በለ ኩሉ እንታይ ክኾኑ እዮም ክትንስኡ እዮም ከቶ ግና ኣይኩመቱን እዮም እቲ ሕጂ ንፅበየ ዘሎና ትንሣኤ ዘለዓለማዊ ትንሣኤ እዩ ህያዋን ኮይና ድማ እንነብረሉ እዩ ሓንሳእ ተንስእ ምስ በለ ክትንስኡ እዮም ዳግማይ ድማ ተመሊሶም ኣይኩመቱን እዮም እሞ እዚ ንዓና ዝፅበየና ዘሎ ምክንያቱ ተንስእ ምስ በለ ኩሉ ክትንስእ እዩ ዳግማይ ድማ ኣይኩመቱን እዮም እቶም ፅቡቅ ዝገበሩ ናብ ትንሣኤ ህይወት እቶም ክፉእ ዝገበሩ ድማ ናብ ትንሣኤ ፍርዲ ኩሉ ክትንስእ እቲ ናብ ፍርዲ ዝኸይድ ይኹን እቲ ናብ ህይወት ዝኸይድ ይኹን
اتخوف زجبرا يكون اتصبق زجبرا يكون كله يكتنس أما أملاخنا حجي أبز مدري كلنا سناي كنجبر صبق كنجبر دمسه تتمليس المس كريستوس سمعنا بوخن من راح دما نخلنا يحجزنا نابتنسى فردي زي كنا دما نابتنسى هوت إن تنسألو ويجمع تنسى نفس دما يهابنا سلخل الجابير مسكانا يبصحيو أما مدبنا بصلاة كنعصو سمع أبو وولد ومنفس قدوس هذا أملاك أمين قدس الجابير أملاخنا سلخلو تمسجن نخنجمر تنقاق حلقنا جميرنا نخنفصم دما أملاخنا صلال كاسل زود أكلنا نمسكنكا جدما أملاخنا ترى كل هوتنا دما أيتفلينا مسانا خون بزمشات زيد صلنا يصلوت أبقر ميخا قريبو سخاتريو سخات قبلو كمو انت مهرنا يو قالكا دما نقالكا زقبل أأمرو زعقور لبي اختبنامو كنستنتنو كنحاسبو كنبرلو مقدنا خنقنعلو تقبارنا خنصبقلو دما أملاخنا نسخا حقزنا أبداق ماي مسعاتكا نابتنساء فرد زي كونس نابتنساء وزتنساء نفسا دما عدلنا حج خمك الكامبرنا أملاخنا دمسخا دمسي واتسمعنا مقدخا خنحز أملاخنا من ملشكا صقا خابز حلنا منت وسخنا أبحمام زلو بصولو ذكرنا زبولنا أسماتهم نفلتهم زي نفلتهم نسخاقنا كلهم تفلتهم يخامو بعين محردكا تمتلنا وزنانا صانا نعلنا زعرفوا من قسخا وصلنا رميم صميم زلو نسعلنا بسقاب نفس التعصرف فتحلنا فحزب ولا أكبلنا أوفر زلو أملاخنا كاوفرهم دحان ملسلنا أما قشا زلو دما خم قشهم دحان ملسلنا زولدنا يم كلهم باريكا قدس كعبيلنا بنادينا قدس رنقل مريم مالادنات بنعمل عطرادعنات بناي نبياتنا ورياتنا صاركان سمايتاتن صلوتاي تفلينا إذا غاب صباح نجمرو صوم دما أملاخنا سبعنا بسلامة جميركا بسلامة فتصمنا بإمنات تملئنا بمنفذ قدس سمريحنا خنصومو كان بهل اللمدن وسينا أملاخنا كنصوم دما سخا حقزنا بسماياتنا برابونا سمكا يقدس منقصة تمسا باركا خمتا بسماي كوم دما أمدري يكون يعلت مقبنا لما هبنا احنا نزودولنا بدلهم كم تحدقنا لهم بدلنا نعوصنا ندقلنا كفاد احنا ننبر فتنا يتأتونا من قسن حيلين كبر نزل عالمنا تكايم امين اوزت يا مريم بناي قدس جبريل ملا سلامتا سلام لك الله حلنا خدن قليخي السقاخون دنقليخي عدي جابير صوات قويتا سراوي سلام لك الله نسغيك كاوان السبرختيخي فريكر سخوم برغيو وملتا تصقا زيابير مساخيو نسغيك كاوان السبرختيخي فريكر سخوم برغيو وملت فريكر سخوم برغم تصقا زيابير مساخيو نسغيك كاوان داسي بالكي حتياتنا سريلنا نفتو ودخ إيسوس كريستوس منتانا محرات لمن لنا أمين افتح ويشري زينا أملاكنا ودان إيس كريستوس كان لك كان سريات يردم ساسي أبسا ولدو لبروك كسات إبرهان أنتم عوية كانت وعوية دياكونات ودان سايرو سنات ببسمكم كنفتانون سهانا يرسين اسكلوان سمات زيو مهارنا كريستوس مال عصر تغلته زيو مهارنا كريستوس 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 زي مارنكسوس زي مارنكسوس زي مارنكسوس كمون بنت اجزيتنا مريم مارنكسوس مال عصر تغلته بنت اجزيتنا مريم كسوس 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 صقا قويتنا إيسوس كريستوسن فقر እግዚአብሔር አቦን ሕብረት መንፈስ ቅዱስን ኣብ ልዕሊ ኩልኩምን ኣብ ልዕሊ ዝቤት እዝን ዕፅፍን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን ንኩልኩም ዘመን ኣገልግሎትኩም ይባርኽ ዝፅባሕ ጅመር ድማ ፅቡቅ ሱባኤ ይግበረልና ኣምላኽ ቃል ሕይወት ስማዕልና ኣቦና
ጀሚሩ ዘፈጸመና ኣምላኽና ክብርን ምስጋናን ንዑ ይኹን። እሺ ኣቦና ምናልባሽ ድኾነ ሓበሬታ ተሎ ምዚ ጾም ሰታ ጦላትኒ ሒዝኩም እዚ ዓርቢ ናይ ኣለና ድዩ ወላ መደባትና ብዛዕባ ኣቦና ሓበሬታ ክትቡና ታልካን ዲያቆን እዚ ናይ ሰሉስን ናይ ዓርብን ፕሮግራም ናይ ቤተክርስትያን ሓበሬታ ንክልተ ሰሉስ ከምኡውን ንሰለስተ ዓርቢ ኣገልግሎት ከምዛ ይክህልወናን እዩ ምክንያቱ ሓሙስ እያ ትጅምር ብዕለታ ፍልሰታ ግን ፅባሕ ብረብዓ ድማ ስለ ዝኾነት ካብ ፅባሕ ጀሚርና ዳርጋ ን17 መዓልቲ ኣብ ምህልላ ኢና ዘለና እታ መበል 12 ዓርቢ ድማ ሸዓተ ኣውደ ዓመትና ብቅዳሴ ክንዓፁ ኢና እሞ ንክልተ ሰሉስን ንሰለስተ ዓርብን ብምህልላ ስለ ዝኾነ እዚ ከምዚ መደብ የብልናን ድሕሪ 3 ሰሙን ኢና 26 ገለገፅና ኢና ኣብዚ ወርሒ እዚ ክንራኸብ ማለት እዩ እሞ ኣብ ምህልላ ግን ኩሉ ግዜ ኣለና እቶም ዝጠቕመና ኣብ ከባቢ ዘለና ብኣካል ክንመፅእ ዝያዳ እቲ ከምዚ ምምሃርን እቲ ጸሎትን ንፈላለ እዩ ጸሎት ኣብቲ ዝግበሮ መፂኻ ተሳቲፍካ ክኸውን ከሎ እቲ ዝበለፀ እሞ ከም ዝጠቕመና ብትኽኣለ መጠን መፂና ክንሳተፍ ካብ ሰዓት 6 ካብ ፅባሕ ጀሚርና እቶም ብቦታ ረሓቑ ይኹን ብትራንስፖርቲ ሽግር ዘሎ ድማ ኣምላኽ ዘይፈልጦ የለን ኣብ ዘለናዮ ኮይንና ደው ኢልና ክንምህለል ክንፅሊ ንኽእል ኢና እሞ ፅቡቕ ሱባኤ ግበረልና ብሩኽ ምሸት ኣሜን ብሩኽ ምሸት ግበረልና ጀሚሩ ዘፈፀመና ኣምላኽና ክብርን ምስጋናን ንዑ ይኹን ብሩኽ ለይቲ ድሓን ሕደሩ ኩልኹም ኣቦታትና ንኣሕዋትና እንዲያቆን ወደይ ልዋም ለይቲ ግበረልና ፅቡቕ ምጅማር ከዓ ግበረልና ሰላምና ዝህበና ቦይ ማዕረይ ኣገልግሎትኩም ይባረኽ ክስተ ብሩኽ ጾም ይግበረልና ከዓ ቃለ ህይወት ይስማዕና ብለትኩም ይባረኽ ብሩኽ ለይቲ أمين نخلها نقل هيوت يسمع لنا كلهم حزب እግዚአብሔር ነዚ ቅዱስ ቤተ ክርስቲያን ትህባ ኣገልግሎት ግዚኹምን ስራሕኩምን ዕረፍትኩምን ኣዋሃሂድኩም ብኣንቃድዎን ብጥብዓት ክትከታተልዎን ክትሳተፍዎን ፀናሕኹም እቲ ብሕቡእ ዝርኢ እግዚኣብሔር እሴተ ጻድቃን ኣስበተ ፍትሓን ንኽፈልኩም ብሰላም ጀሚሩ ብሰላም ስለ ዘፈፀመና እግዚኣብሔር ኣምላኽና ኣምላከ ቅዱሳን ናይ ባህሪ ምስጋና ይብፅሓዮ ከምቲ ሎሚ ብሰላም ጀሚሩ ብሰላም ዘፈፀመና ከዓ ንዝመፅእ ጉባኤናን ሱባኤናን ብሰላም ዓቂቡ ብሰላም ከራኽበና ናይ እግዚኣብሔር ቅዱስ ፈቃድ ይኹነልና ቃለ ህይወት እስማዓልና ተመሊሳ እንየለ ኢላላ ኣሜን ና ዕልልታ ድማ ሕራይ ኣቦና ዘበና ኣገልግሎት ይባርክ እግዚኣብሔር ሓሳብ ልላ ብሩኽ ምሸት ኣሜን ኣሜን ቃለ ህይወት ኩልኹም ኣቦታትና ብሩኽ ለይቲ ፅቡቕ ምጅማር ኣሜን ቃለ ህይወት የስማዓልና ኣቦታትና ብሩኽ ለይቲ ኣሜን ሰላም ለይቲ ንኹላህና